ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ በል ጎደሎ፣ ናብ ጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ኣመልካዮም ኣቶም ሰለሎ። ኣርያ ኣጉዶ ባሕርባራ ኣብ መትከሉ ዮሴፍ ጠዓመ፣ ፋንኤል ሃይለ፣ ኣማኑኤል ገብረሂወት፣ ጸጋ በራኺ፣ ፍረዝጊ ዘርኣይ፣ ብረኽቲ ፍስሃየ፣ መሓሪ ተስፋ ኣልበርዘን፣ ተዛረ ሃንስ፣ ተስፋ ጋብር ገንዘቡ፣ መሓሪ ዓንደ ሃይማኖት፣ ሸዊት ሃይለ፣ ወዲ ሓራ መሬት፣ ሃብቶም ዘሚካኤል፣ ሓምድ ሓምዳን ማለት ኤንዲ ተመስገን ኣምላኽ፣ ፊሊ ኤች ሰሌ። ሰላም፣ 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 ኩልኹም ሰላም። ባህጉ ገረዝግሄር፣ መለስ ወልደ ሚካኤል፣ ወልደ ሚካኤል ወልዳት፣ ገብየ፣ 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 ኣሮን ክፍሎም፣ ክብሮም፣ ሶሪ፣ ኤልሳ ኣብርሃ፣ ፍቓዱ ተክለ፣ ተኪኤ፣ ሰይድ ዑመር፣ ተኽሊት መሓሪ። ሰላም፣ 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 ሰላም ኩልኹም። ዕርዲ ሓራስ ሓርማዝ ዕርዲ ሩባ፣ ዕርዲ ቴስታ ዘንቆልቁል ሩባ። ደቀትና ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋሕ ዓለባ፣ ዲጋ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍክር ኣሎ። ሃየ መንእሰይ ኣትቦ ጅግና፣ ባና ናጽነት። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣብ ዓመትና ናብ ባሕተን ሰዓታ፣ ኣብ ዓመትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ፣ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ከምዚ ሕጂ ደልዩ በጻሓይ። መሓሪ ተስፋ ጋብር፣ ዑቕቢት ኪዳነ ምሕረት፣ ኣስመሮም በላይ፣ ሳሚ ሶሎ፣ በረኸት ተወልደ፣ ኤልሳ ኣብርሃ፣ ጋምቤል MB ኤንዲ ዮሃናስ ታደሰ፣ መርሃዊ ተስፋ ጋብር፣ ሙሉጌታ ትኩእ፣ ንኺድ ንኺድ፣ ስኒት ስኒት፣ ወዲ ኣማ፣ ወዲ ሃየ፣ ወዲ ሃጂ እንተ ኦኬ። ሕራይ። ሰላም፣ ሰላም፣ ሰላም ብምሉእኹም መደብና መደብ ደቂ ሓደ ልቢ። ሰላም፣ ሰላም ብምሉእኹም መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ሰላም ከም ትብሉኒ ከምቲ ወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ህዝብና ህዝቢ ኤሪትራ እንኮ ኣብ ዓለም ኣብ ቀርኒ ኣፍሪቃ ዝነብር ንሰላም ዋጋ ዝኸፍል ምእንቲ ሰላም ክብል ከኣ ላዕልን ታሕትን ዝብል እዩ እሞ ዓስቢ ናቱ ከኣ ሰላም ክረክብ ባህሪ ስለ ዝኾነ ሰላም ከም ትብሉና ወትሩ ሓንቲ መዓልቲ እውን ተጠራጢረ ኣይፈልጥን። ሕራይ እምበኣር መደብና መደብ ደቂ ሓደ ልቢ ናይ ሎሚ ምሸት ኣርእስትና ሕጽርን ጽፍፍን ዝበለ እዩ። እቲ ኣርእስትና ከምዛ ጽሒፈያ ዘለኹ ኣርእስትና ታሪኽን ታሪኽና ቅርስታትና ማለት እዩ፣ ቅርስታት ሃገር ምዕቃብ ንመን ብመን እዩ ዝብል። ታሪኽን ቅርስን ሃገር ማለት እዩ። ታሪኽን ቅርስን ሃገር ምዕቃብ ንመን ብመን እዩ። ሕፅር ምፅፍፍ ዝበለ እቲ ታሪኽ እውን ብንቆንዱ እንታይ እዩ፣ እቲ ቅርስታት እውን እንታይ እዩ። እዚ ምዕቃብ ንታሪኽን ቅርስን ግን መን ንመን ወይ ከዓ ንመን ብመን ትብል እያ ኣርእስትና። ሕፅር ንፅፍፍ ዝበለት ከም ወትሮ ሃይ በሉኒ፣ ሃይ ስጋዕ ትብሉኒ። እዛ ሙዚቃ ከጋብዘኩም እየ። ሰሰናዩ ሰናይ ብሩኽ ምሸት ተምሰልና። ሃሎ። ሃሎ፣ ሃሎ። መርሓባ ጉርጃ። ከመይ፣ ከመይ? ፅቡቅ፣ ፅቡቅ። ከመይ ምሲኻ? ሰናይ፣ ሰናይ። ከመይ ዓዲ? ዓዲ ኸይር እዩ። ብወገንካ? ፅቡቅ፣ ፅቡቅ ኣለና። ግርም። እንታይ ዳ ኩነታት ዳ ከመይ፣ ከመይ? ይሄ እንታይ ተረኺቡ? ማለት እንድዒ ውሕዳት ሰባት ጥራሕ ከይብሪኦም እሞ ኢለ ከምኡ ኢለ ደው ኢለ። ከምዚ ከማኻ ክርዳት ተጠፍኡልና እንታይ ከይገብሩና እሞ እንታ መበለት? ራይ። ራይ ሃይቦሉኒ ከምቲ ልሙድ ሓንቲ ሙዚቃ ከስምዓኩም እየ። ድሓን ምእለይ መዐገዚ ክገብረሉ እየ ድሓን። እዚኦም ማሕበር ደቂ ለማኖ ንሶም ዝዘርእዎምን ኩሉ ግዜ ኣለዉ ዝመደብና ከምዛ ናይ ራዳር እዮም ዝሕልውና ከምዚኣ ኢሎም። ስለዚ ኦኬ። ኦኬ። ራይ። ሓንሳብ ናብቲ ሙዚቃ ከብለኩም እየ። ሓየት እንታ ምን ፈጢርካ ኦኬ፣ ንኺድ። ሕራይ ሃይ በሉኒ ኢኹም። ምኽንያቱ እቲ ግዜ ክንቁጥብ ኣነ ድንጉይ ኢለ ስለ ዝኣተኹ ሃይ በሉኒ፣ እታ ግዜ ክንጥቀመላ። ኦኬ፣ ደውለለይ። ኦኬ። መርሓባ፣ መርሓባ። መርሓባ፣ መርሓባ፣ መርሓባ። ወዲ ወልዳት፣ ከመይ ከ? ሰላም እዩ፣ ሰላም፣ ሰላም፣ ሰላም። ብወገንካ? ሕራይ ድምፂ ውስኽ ኣብል እስኪ ቁሩብ ክንዕርያ፣ እዛ ናተይ ከም ገለ ኮይና ኣላ። መርሓባ፣ መርሓባ። ጸገም የለን። እንታይ ደኣ እዩ ክብል ሕዚ ሓሳብ ደኣ ደሓን፣ ደሓን። ሒዞም ዶ፣ ሒዞም ዶ ክብል ሕዚ? ደሓን፣ እዚ ደሓነይ ትፈልጦ እንዲኻ? ሓሳብ፣ ሓሳብ እዩ እዚ ቁጽሪ ደኣ እሞ ካብቶም ንሶም ዝኣምኑሎም ንላዕሊ ዘለዉ እዮም ደኣ፣ እንታይ ቁም ነገር ገይሮም ደኣ? እንታይ ድዮም ዝብሉኻ መስለካ? ኩሉ ግዜ መንግስቱ ሃይለማርያም ሲ ክጠፍእ ከሎ እንታይ ገይሩ መስለካ? ደም ናይ ብዕራይ ኣብ ጥርሙዝ መሊኡ፣ ዘራፍ! ነጥፋዮም ዶ ንጥፋ እንዳበለ ዓንዲር እዩ እሞ ከምኡ እዮም እዚኦም። ኦኬ። ዘራፍ፣ ዘራፍ፣ ኩሉ ንርኢ ኣለና፣ ያኑ ሓወይ፣ ደሓን፣ ሳላ ቴክኖሎጂ ዘይረአ የብልናን ደሓን። ዘራፍ እንዳሉ ህዝቦም እዮም ዘሪፎምና እምበር መንግስቶም፣ መንግስቲ ህዝቢ እንታይ ገይርኩም ይብሉና፣ ህዝቦም እኮ እዮም ዘሪፎምና። መዓል ጾሮናን ባሮንትን መፅዮም ንብረትና ዝወሰዱ ህዝቢ እምበር መንግስቲ ኣይኮነን። እዞም ረሳሓት። ኤኒወይ፣ ኣብቲ ናቶም ኣርእስቲ ንእቶ ደሓን ሕጂ ኮለል ኣይንበል፣ ኣብቲ ናቶም ኣብዛ ዘላ ኣርእስትና ጥራሕ ነድህብ። ናይ ብሓቂ፣ ናይ ብሓቂ እታ ኣርእስቲ ደሓን ኣትሕዘኒ እሞ ሄኖክ ሓወይ። እታ ኣርእስቲ እንታይ እያ ትብለላ መስለካ? ናይ ሎሚ ኣርእስትና፣ ታሪኽን ቅርስን ሃገር ምዕቃብ ንመን ብመን? እዚ ደኣ ብኣና፣ ብኣና ጥራይ እዩ። ብኣናን ወዲ፣ ብኣና፣ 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 ብሕልፊ ብኣና ክትብል ከለኹ ከዓ በቶም ሕጂ ዘለና ወለዶ ጥራይ ዘይኮይኑ፣ እቶም ቅድሚ ሕጂ ኣረኪቦምና እዮም። ኦረዲ ንዕኦም ንወቕሰሉን ንኸሰሉን ነገር የብልናን። ንሶም ኣረኪቦምና እዮም። ስጋብ ሕጂ ከዓ ምሳና ትረስ ኣለዉ። ከመይ ኣለና እሞ ሕጂ ምናልባት ቅርሲ፣ ብፍላይ ኣብ ቅርስታት ሲ ከመይ ኣለና? ኣብ ሶሻል ሚድያ ቅርስታት ኣለና፣ ብዙሕ ቅርስታት ምዕቃብ ከመይ ኣለና? ሄኖክ ሓወይ፣ ድሓን ኣብቲ ምዕቃብን ዘይምዕቃብን ጽቡቕ ኣለና ንብል። ቁርብ ከም ኩሉ ሶሻል ሚድያ ከም ንከታተሎ ኣብቲ ኣብ ክልተ ርእሲ ኢና ዘለና። ኣብቲ ኣብ ከም ክልተ ኣብዛ ደቂ ሓደ ልብን ኣብዛ ኣለና ዋልታ ሃገርን ቁርብ ቁርብ ሄኖክ ሓወይ ኣብቲ ካልእ ብናጻ እኳ ክረኽበካ እንተ ድሌታት ነይርኒ ብዙሕ፣ ግን ድሓን ኣብኡ ቁሩብ ሓንጎጭ መንጎጭ ኣሎ። ስለዚ ኣብ ውሽጥኩም ግበርዎ እሞ ኣብ ውሽጥና ከዓ ክንገብሮ ጥራይ በሃሊ ኣነ። ኦኬ፣ ሕራይ ቀጽል። ምክንያቱ ክንደይ ሓተላ ኣለዉ ኣብዚ ውሽጥና ኣትዮም ቁሩብ ነቲ ናህና ነገራት ክርከብ ዘይግብኦ ክረኽቡ ዝኽእሉ። ነዞም ሓተላ እዚኦም ክረኽቡ ወይ ተደሪሮም ክሓድሩ ዝፈቅድ ዜጋ ወይ ከዓ ወዲ ሓደ ልቢ ወይ ከዓ የለን። ስለዚ ነዚኦም ከይንህብ ግን ደሓናት ናፃ ነገር ክኾነና ጥራይ ዝግብና። ሕራይ፣ ሕራይ ወልዳት፣ ኣዝየ የመስግነካ፣ የቐንየለይ ስለቲ ሃብታም ተመኩሮኻ የመስግነካ። መርሓባ። Thank you, thank you. ሕራይ ሓንሳብ ቁሩብ ናይ ምትዕርራይ ክንገብር በዚኣ ስቶፕ ኢሉ ኣሎ። ሓንሳብ 1 ሚኒት። ኦኬ። ዶሽካ፣ ዶሽካ ኣለኻ ዲኻ? ዶሽካ ዳውን ዳውን። ክንደይ ሓሳዳት እዮም መፂኦም ዘለዉ ኣብዚ ገዛ ሎምሲ። ሚሉ፣ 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 መዓልቲ ቤተይ መፂኣ። ንኹሎም ብሎክ ግበርዮም፣ ንኣድያም ገዲፍኩ፣ ንኹሎም። ንኹሎም፣ ንኹሎም፣ ንኹሎም። ሰላም፣ ሰላም፣ ተም ሕጂ ትኣትዉ ዘለኹም ኩላኹም ካብ ኤስ ጋዜጣ ኣስገዶም፣ ኣስገዶም ኣነጋሲ፣ ሚሉ፣ ዳንኤል፣ ዶሽካ፣ ድጊና፣ ናቡቴ፣ እኮ ዕርዲ፣ ኩልኹም እቶም ሕጂ ትኣትዉ ዘለኹም። ኦኬ። ዝገርመኩም ዓጋመ እንድሕር ኣትዩ ብገለ ነገር እንታይ ገብር ዓጋመ መስለኩም? እታ ድደቀሳ ሳዕሪ ተላ የንቅጻ። ብገለ ሕልፍ ተይሉ ኸዓ ኦኬ። ናተይ፣ ናተይ፣ ናተይ ትጸገም ጸኒሑ ጆኹም። ራይ። ኦኬ። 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 ሕራይ ሃይ በሉኒ ሕጂ። ሃይ በሉኒ ከምቲ ልሙድ። ሃይ በሉኒ። ኦኬ። ሃይ፣ ሬዲ ቱ ቡክ። ያምቤስ። ኦኬ። ጋቢ። Hi, have you read the book of Will not be file. ኣነ ኣይተፀዋዕኹን በሎ። ኤቢ ኣስመሮም። ኦኬ፣ ኤቢ ኣስመሮም ኣይተፀዋዕኹን ይብለኒ ኣሎ። ተፀዊዕኻ ኣለኻ ሕጂ። ራይት፣ እቶም ትኣትዉ ዘለኹም ኩላኹም ሰላም ሰላም። ኦኬ፣ ሃይ በሉኒ። ምቅር ክብለልና መታን ብዙሓት ኣለኹም። ካብዛ ሕጂ ደላ ሰዓት ሃይ በሉኒ ብዙሕ ስለ ዘለኒ። ኤኒወይ፣ ኦኬ። ንዓይ እንከይበልና። ኣራይ። ኤምቢኤ ደሓን ሎም ፀዊዕናካ ኣለና፣ ኣይረኣናካ ስለ ዝኾንና ኢና። ሕራይ፣ ሃይ በሉኒ። እታ ግዜ መታን ቁንጥብ ቁንጥብ ከምዛ ዝረኣኹማ ድንጉይ ኢለ ናይ ፍርቂ ሰዓት፣ ፀቢቐ ደንጉየ መፅየ። እንተበቲ ኮይኑ ግን ሃይ በሉኒ። ሃይ ተዘይልኩም ንኻ ትፈልጡ ኢኹም፣ ኣነ ቻርጅ የብለይ፣ ናብ ኣኻልና ገዲፍካያ ምኻድ እያ። ሓቀይ እንደ? ራይ። እንጂ መታ ናብኣ ከላ ገዲፈኩም ከይከይሲ ሃይ ክትብሉኒ ኣለኩም። ዋ፣ እንታይ ስቕ ኢልካ ዘረባ? ኣነ ኣብኡ ከለኹ እንድሕር ገዲፈኩም ስድሓር እንታይ ክትገብሩኒ ኢኹም? ኣነ ቻርጅ ከይገበርኩ ወስደ ይብል እየ። መን ኣሎ ሃይ ድብለኒ? ዋላ የለኹምን? ዋይ። በሉ፣ በሉ። ኣራይ፣ ሓንቲ ጥዕምቲ ሙዚቃ ከጋብዘኩም እየ። ኦኬ፣ ኣቢኹምኒ። ንዓይ ከዓ ሓዊ ደኣ ጉደለይ ክደሊ ኣለኹ። ኦኬ፣ ሰላም፣ ሰላም። ኤልያስ ኣብርሃ ተወልደ ዓንደ መስቀል፣ ደሊና ኤፍሬም ከሰተ፣ ሓጎስ ዓደይ ዓለመይ፣ ዕቑባይ በረኽተኣብ፣ ተመስገን ፈጣሪ፣ ሚሎ ኣርዓዶም ሓሳድ፣ ኑር ኤሪትሪያ፣ ወይ ከዓ ኑር ሓሰን ማለት እዩ። ኑር ኤሪትሪያ ብራኬት ኑር ሓሰን፣ መርከብ ኣስጎዶም፣ YPFDJ፣ ራህዋ ቀሺ፣ ጓል ቀሺ፣ ሰናይት ኣማኑኤል፣ በረኸት ተወልደ፣ ዓደይ ዓለመይ እንደገና ወይ ኣደይ ዓለመይ። ኩለኹም እቶም ሕጂ ትኣትዉ ዘለኹም ሰላም፣ ሰላም፣ ሰላም። ደበሳይ ዘርኣይ፣ ፍዮሪ ስምኦን፣ ተኽለ ብርሃን፣ ተስፋ ሚካኤል። It's 9 o'clock. ሓራይ ተዋህሊልኩም ኣለኹም መስለኒ እንተዘይተጋግየ። ናባኹም ገጸ። ኦኬ። ከሰተ ሓጎስ፣ ከሰተ ሓጎስ። ከሰተ ሓጎስ። ሰላም፣ እቶም ኩላኹም ሕጂ ትኣትዉ ዘለኹም። ሰላም ከሰተ፣ ከመይ ኣምሲኻ? መርሓባ፣ ከመይ ኣምሲኹም? ሰላም ድዩ? ሰላም እዩ፣ ሰላም፣ ሰላም፣ ሰላም። ሰማዕና ኣለኻ ዲኻ? ሰላም በለለይ። እወ፣ እወ፣ ሰላም በለልና እሞ ኩሎም ኣሕዋት። ሓራይ፣ ንኩሎም ዲኻ ዋላ ኣለዉኻ ገለ ትገድፎም? ላ፣ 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 ንኩሎም ዳ መተናገሪ። ዋላ ዝያዳ ድብፅሖም ገለ የለን? ሓራይ በል ቀፅል። ኣለዉ፣ እቶም ዳ፣ እዋ፣ እቶም ዳ ደሓን፣ እቶም ዳ ኣለዋኒ። ጉም ከብለካ ዓርቢ፣ ጉም ከብለካ ዓርቢ፣ ካብ ክልተ ሓንቲ ከስእነካ እየ። ከይድ ጥራይ ቀፅል ብዝኾነ። ኣብ ርእስኻ ናብ ርእሲ ዓደሙን እየ ዘለኹ። ሕራይ በል፣ ሕጂ፣ ታሪኽን ቅርስታት ሃገርናስ ንምዕቃቡ ብመን ንመን ትብል ሕጂ እሳ ኣብርሃለይ። እወ፣ ምኽንያቱ ንኣብነት ታሪኽ ህዝቢ ኤርትራ ወይ ቅርስታት ህዝቢ ኤርትራ ኣለና፣ ሓቀይ ድየ? ሕጂ እዚ ቅርስታት እዝን እዚ ታሪኽ እዝን ምዕቃብሲ ንመን ብመን እዩ ክዕቀብ ዘለዎ? ንመን እዩ እንተተዓቂቡ ዝጠቅም? ብመን ከ እዩ ክዕቀብ ዘለዎ? ኦኬ፣ ጽቡቅ ዋድሕ። ሕጂ፣ ብቐዳምነት፣ እዚ ታሪኽን ቅርሲ ኣርእስትታት ናይ ህዝቢ ኤርትራን ኤርትራን፣ ኤርትራ እቲ ታሪኽ ኤርትራዊ ዝሰርሖ እዩ፣ ህዝቢ ኤርትራ ዝሰርሖ እዩ። እቲ ቅርስታት እውን ሒዝዎ ዝመፀ ናቱ መላለዪ፣ ናቱ ሕላገት፣ ናቱ ማንነት ዝገልፅ ናይ ህዝቢ ኤርትራ ስለ ዝኾነ፣ ባዕሉ ዝፈጠሮ ታሪኽ እንተ ደኣ ኮይኑ፣ እቲ ቅርስታቱ መለለዪ ምልክታቱን መንነቱን እንተ ደኣ ኮይኑ፣ ኩሉ ግዜ ታሪኽ ንሓደ ዝብፅሖ ንሓደ ዘይብፅሖ ኣይኮነን፣ ወይ ቅርስታት ንሓደ ዝብፅሖ ንሓደ ዘይብፅሖ፣ ወይ ሓለፋ ወይ ካልእ ዘለዎ ሰብ ካብ ሓደ ናብ ሓደ ዝበላለፅ ወይ ሓለፋ ዝብፅሖ ዘይኮነ፣ እዚ ታሪኽ እዚ ህዝቢ ኤርትራ ዝፈጠሮ ታሪኽ፣ ዝሰርሖ፣ ብስርሑ ዘምፆ፣ ዘመዝገቦ ዝተሰነደ ታሪኽ እዩ። ንሕና ኣብ ታሪኽና ካብ ቀደም ኣትሒዝና ክሳብ ሕጂ ብኸመይ ኢና መፂና፣ እንታይ ዓይነት ስራሕ ኢና ሰሪሕና፣ እንታይ ዓይነት መግዛእቲ ተገዚእና፣ ንመግዛእቲ ኸ ብኸመይ በዲህና፣ ብኸመይ በዲህና ኸ እንታይ ታሪኽ ወይ ቅያ ጅግንነት ሰሪሕና፣ እዚ ኩሉ እዚ እኩብ ታሪኽ ናህና ናይ ህዝቢ ኤርትራ እዩ። ንኩሉ ኣመፃፅኣና ዝገልፅ፣ እንትርፎ ህዝቢ ኤርትራ ካልእ ዝብፅሖ ኣካል ከባቢ ዞባታትና ኩን ወላ ዓለምና እውን ታሪኽና ዓቀብቲ ንሕና ደኣ እምበር፣ ወነንቱ ንሕና ደኣ እምበር፣ ዞባታት ከባቢና ናይ ሃገርና ይኹን ወይ ናይ ዓለማት ብዛዕባ ኣብ ታሪኽና ዘለወን ዝኾነ ነገር፣ ኣብ ታሪኽ መፅአን ንታሪኽና ክብርብራ፣ ንታሪኽና ውሽጢ ኣትየን ንታሪኽና ካልእ ዘይመልክዑ ድዩ ዘይካልእ ሕቆን ሎሚ ከምዚ ንሪኦ ዘለና እዩ። ማንም ዓቀብቱ ህዝቢ ኤርትራ እዩ። ሕጂ እንታይ ዝብል ዘለኹ፣ እዚ ታሪኽ እዚ ብመን ወይ ንመን? ንዓና እዩ። ባዕልና ስለ ዝሰራሕናዮ ንዓና እዩ። ዓቀብቱ ከ መን እዩ ክኸውን ዘለዎ? ንሕና ታሪኽናን ቅርስታትናን እንተ ደኣ ምስጢራትና ማለት እዮም። ቅርስታትና እኳ፣ ታሪኽና እኳ ምስጢራትና፣ ምስጢር ናህና እዮም። ባዕልና ዝሰራሕናዮም፣ ባዕልና ዝፈጠርናዮም እንድሕር ንብል ኣሊና ኮይንናሲ፣ ምስጢራትካ እንዳዘረኻ፣ ምስጢራትካ፣ ታሪኽካ፣ ማንነትካ፣ ሕላገትካ እንዳዘረኻ ኣይኮነን ትኸይድ። ምናልባት ከም ኤርትራዊ ዜጋ ናትካ ታሪኽ ዘኹርዕ ዝሕብኒ ብዝምልከቶ ኣካል ክግለፀሉ ዝኽእል መንገዲ፣ ክሕበረሉ ዝኽእል መንገዲ ወይ ባይታ ናይ ምጥጣሕ ክህሉ ይኽእል ይኸውን። ግን ብመን እዩ ንሱ? ብምእኩል ዶ ወላ ብዘይምእኩል? ኩሉ ግዜ ህዝቢ ኤርትራ ብምእኩል ኣገባብ ዝመሓደር፣ ዝምራሕ፣ ዝነባበር ህዝቢ እዩ። ሽም ዘይብሉ፣ ከምዚ ሽም ዘይብሉ ንህቢ ንብል፣ ህዝቢ ኤርትራ ሽም ዘይብሉ ኣይኮነን። ስም ኣለዎ። መን እዩ ስሙ? ከምቲ ስም ናይ ንህቢ፣ መንግስቲ ኤርትራ እዩ ስም ህዝቢ ኤርትራ። ተሓታቲ ናይ ህዝቢ ኤርትራ መን እዩ? ካብቲ ዝደቐቐ ባህልታቱን ክብርታቱን ታሪኻቱን ቅርስታቱን ኣትሒዝካ ሓላፍነት ወሲዱ ዝመርሕ ዘሎ፣ ክሳብ ብህይወት ንህዝቢ ኤርትራ ኣፅሊሉ ዋልታ ኮይኑ መሪሑ ዝሰርሕ ዘሎ መንግስቲ ኤርትራ እዩ። ስለዚ ንታሪኽና ከዓ ብመን እንተደኣ ኢልና፣ ብመን ምእኸል፣ ብመን ይምራሕ፣ ብመን ከ ይካየድ እንድሕር ኢልና፣ ብመንግስትና በቲ መሪሕ ኮይኑ ካብቲኣ ዝደቐቐት፣ ካብቲኣ ዝለዓለት ክሳብ ህይወትና ንክንነብር ከይደቀሰ ዝሓድር ዘሎ ብኡ እዩ ዝውነን፣ ብኡ ይምእኸል፣ ብኡ ይምራሕ። እንተዝደልዩ ከዓ ብዝተፈላለየ ነገራት ንህዝቢ ኤርትራ ብዘይጎድእ፣ ንታሪኽና ብዘይቋሽሽ፣ ብዘይነውር ክመሓላለፈሉ ዝግባእ ንዝተፈላለየ ሃገራት ድዩ ካልእ እንተልዩ ከዓ ብምእኩል ኣገባብ ደኣ እዩ ዝኸውን እምበር፣ ብሓደ ውልቀ ሰብን ካልእን ብዛዕባ ሓደ ናይ ታሪኽ ናይ ሓደ ህዝቢ ወይ ቅርስታት ናይ ሓደ ህዝቢ ከላሊ ዝኾነ ነገር ክምህር ከስተምህር ሓላፍነት የብሉን። እስኻ ኹን ኣነ ኹን ካልእ ኹን። ሕራይ፣ ምናልባት ኣብዚ ኣብ ካልእ ገጻ ትኸይድ ኣላ እታ ኣርእስቲ። ምናልባት እንታይ ክብል ደልየ፣ ኣብቲ ታሪኽ ከም ዝድበልካዮ ኣብ ምዕቃብ ነፍሲ ወከፍ ኤርትራዊ እንድሕር ኮይኑ ብኤርትራ ክዕቀብ ዘሎ፣ ክዓኑ እንድሕር ኮይኑ ወይ ክሃስስ ተኮይኑ ከዓ እቲ ታሪኽ ብደይ ኣንጻር ኤርትራ በሎ ብሓጺሩ ወይ ጸላእቲ ኤርትራ ይከዓኑ። ኣብ ቅርሰታትና እውን ከምዚ ዝበልካዮ ቅርስታትና ህያው ትንፋስ ዘለዎ ቅርሲ እዩ ዘለና። ኣብ ሶሻል ሜድያ ብፍላይ ብዙሕ ንቅርስታት ዝዕኑ ሰባት ትርኢ ኢኻ፣ እሞ ሃገራውያን ትብሎም ኣብ ምዕቃቡ ኣብ ከመይ ኩነታት ኣለና ትብል ንስኻ ኣብዚ ሶሻል ሜድያ? ጽቡቕ፣ ኣብኡ እንደ ክመጸካ ሓሲበ፣ ግን እቲ ብጥቁል ኣቢልካ ሕጂ ሄኖክ እንታይ ኢኻ ትብል? እዚ ክስታይ እንድዩ፣ ትንተና ኢኻ ትገብሮ ነዚ ሕጂ። ከምዚ ሕቶን ብመልስን ኣይኮነን። ኩሉ ግዜ ሕጂ እዚኣ እግረ መንገደይ እውን ጉዮ ኢኻ ትብለና። ክንጎይ ክንብል ድብያ ጓንፈካ እዩ። ኣብዚ ደሊኻ ድብያ ትኣቱ እሞ ሽኡ እውን ተዛሪብካ፣ ኣንፈትካ ማእዝንካን እንተስሒትካ ከዓ ጸገም እዩ። ኮምፓስካ እንድሕር ተሰይራ ኮይንካ። ሕጂ ትንተና ስለ ዝኾነ እዩ፣ እዚ ከዓ ሕጂ ቁሩብ ክንጎይ ንኽእል ኢና። ዓቕምታት ከዓ ዝርተካ እዩ። ዋ፣ እቲ ዓቕምታትና እኮ ድሩት እዩ፣ ዓቕምና ክንገብር ስለ ንብል እዩ። እሞ ሕጂ ኣብ ምዕቃቡ ንሕና ከመይ ኣለና እንድሕር ንብል ኣሊና ኮይንና፣ ኣብ ምዕቃቡ ሓደ ነፍሲ ወከፍ ሰብ ከምቲ ዝበልኩኻ እዩ፣ ንምዕቃቡ ናይ ሕልና ነገር እዩ። ታሪኹ ስለ ዝኾነ፣ ንታሪኹ ማንም ዝኾነ ኣካል ታሪኽ ናቱ በርቢሩ፣ ታሪኽ ናቱ ካልእ እንተ ደኣ ብርግጽ ብዓይኑ ዝረኣየ፣ ብእዝኑ ዝሰምዖ፣ ብጭቡጥ ዝፈልጦ ነገር እንተልዩ፣ ንዝኾነ ነገር ክቃወም፣ ዓገብ ክብል ሓላፍነት ናይ ዝኾነ ዜጋ እዩ። ሕጂ ንምንታይ እየ ከምኡ ዝብል ዘለኹ? ገለ ገለ ንዝመጽእ ነገራት ታሪኽ፣ ብዛዕባ ዋንነት ናይቲ ታሪኽ መን እዩ ዝምልከቶ፣ መን ከ ኣይምልከቶን። ኣብኡ እንድሕር መጺና ከ ከመይ ኣሎ ምዕቃቡ ንብል እንተሊና፣ ዋ፣ እንታይ እሞ ኣነ ብውልቀይ፣ ናይ ውልቀይ እየ ክገብር፣ ሓፈሻዊ ንዝሪኦ እውን ከላኸል ዝኽእል ሰብ ህሉ፣ ካልእን ካልእን። ንሕና ኣብዚ ስደት ዘለና ወይ ብደረጃ ሃገርና ኮይኑ፣ ብደረጃ ሃገርና መንግስትና ንቅርስታትን ታሪኽን ኣብ ምዕቃቡ ንፈልጦ ስለ ዝኾነ መግለጺ ይደልየሉ። ኣብዚ ኮይና ግን ብዛዕባ ናይቲ ትብሎ ዘለኻ ንምዕቃቡ፣ ንታሪኽና ቅርስታትና ንኻልእ ዘይምልከቶ ኣካል ንኸይቋሽሽን ንኸይብል ክንከላኸል ክንክእል ኣለና። ከመይ ኣለና ምስ ንብል ግን ንሕና እቲ ታሪኽናን ቅርስታትናን ታሪኽና ኣሎ፣ ዝተፈላለየ ንምሃረሉን ገለን ኣለና። ኣብዚ ዋ፣ ኣነ ብታሪኹን ብማንነቱን ዝመጽእ፣ ወዲ እዚ መሬት እዚ፣ ወዲ እዚኣ ኤርትራዊ ዜጋ ዝብል፣ ዋ፣ ከም ስርዓት ይቃወም፣ ከም ስርዓት ከኣ ንዝኾነ ነገር ከኣ እንተ ብጽሑፋት ድዩ እንተ ብገለ ድዩ መልሲ ከይሃበ ስቕ ኣይብልን እዩ። እዚ ክብል ከለኹ እቲኦም ኣብዚ ኣብ ጎኒ መንግስትን ህዝብን ሃገርን ኮይንና ወይ ኮይኖም ዝሰርሑ ዘለዉ እዚ ከም ዕኮት ርኢናዮ ኢና እውን። ሕጂ ኣብ ዝሓለፈ ተቃውሞታትን ካልእን ዝግበር ዝነበረ ርኢናዮ ኢና። ሕጂ ኣብ ባህልታቱ ይኹን ኣብ ክብርታቱ ወይ ኣብ ቅርስታቱ እውን ንምዕቃብ እቲ ኣማኒ ዝኾነ ከም ንሪኦ ዘለና፣ እቲኦም ዘይኣመንቲ ግን እቲኦም ውሑድ ቁራቦ ከም ንሪኦም ዘለና ስለ ዝኾነ ነቲ ታሪኽናን ማንነትናን እንታይ ገዲፎምሲ ነቲ ካልእ ዘይኣምኑ ሰባት እዮም እዚኦም። ክንደይ ክንደይ ንሪኦን ንሰምዖን ዘለና እዩ። ስለዚ ኣብቲ መንግስቱን ህዝቡን ሃገሩን ዘሎ ኣብቲ ታሪኹን ቅርስታቱን ኣብ ዝተፈላለየ ነገራት ንዝመጾ ልክዕ ከም ናይ እሾኽ በለስ ይባላዕ፣ ልክዕ ከም መስተር ናይ ቅንፍዝ ከኣ ይዋጋእ እየ ዝብል። ኣብቲኦም ካልእ ግን ካልእ ስለ ዝኾኑ ኣነ በዚ ኢለ ክምልሶ እኽእል። ኣስፍሐልካ እውን ኣለኹ። Thank you። ኣላግሰካ ኣለኹ። ኣዝየ ኣዝየ እየ የመስግነካ። ንምንታይ እየ ኣነ ግዜ ድህውኸኩም ንዓኻ 20 ደቂቕ፣ እንተ ሓደ 20 ደቂቕ፣ ሰለስተ ሰብ ሒዝና ኢና ክነዛርብ። ካብ ብዙሕ ሓሳብ ክእክብ ስለ ዝደሊ ኣነ ህውኽ ህውኽ ደብለኩም እሞ ኣዝየ የመስግነካ ብጻይ ከሰተ ስለቲ ሃብታም ተመክሮኻ። ቀኒለይ። መርሓባ፣ መርሓባ። Thank you። ራህዋ ቀሺ፣ ራህዋ ቀሺ፣ ራህዋ ቀሺ፣ ጓል ቀሺ። ኣህላን ሄኖክ፣ ከመይ? መርሓባ፣ መርሓባ። እንዲላይ ብሰላማ። سلامتك، سلامتك يا حبيبي، أخبارك؟ والله تمام، الحمد لله، ربنا نحمد ونشكره. كيف معك؟ معي كمان تمام. شنو الأخبار؟ والله كويس، وأنتم كويس كلكم؟ والله تمام، الحمد لله، الحمد لله، الحمد لله. እንታይ ትብልና? ኦኬ። እንታይ ትብልና? እወ፣ ሕጂ እንታይ እያ እቲ ኣርእስቲ ዓባይ እያ ሄኖክ፣ ሕጂ ሕፅር ሕፅር ኣብልዋ ትብል ኣለኻ። ሕፅር ሕፅር ኣይኮነን፣ ብፍላይ ኣብ ታሪኽና ምዕቃብ ስለ ዝኾነት እዚኣ ካብ መበቆል ታሪኽና ስጋዕ ናይ ድፋዕና ስጋዕ ስደትና ኢና ክንገልጾ። እዚ ዓቢ ርእስቲ ሄኖክ፣ ሕጽር ኣቢልካ ከማን ዝውዳእ ኣይኮነን እዚ ክነግረካ ሄኖክ። ተረዲኣካ ኣላ ዶ? ሕጂ ኣነ ኸኣ እንታይ ክብል እየ ደልየ መስለኩም? ኣነ እቲ ታሪኽ ከመይ ተሰሪሑ ኣይኮንኩን ደልየ ዘለኹ። እቲ ምዕቃብ እየ ንብል ዘለና። ሕጂ ኣብ ታሪኽን ቅርስን ምዕቃብ ንመን ብመን እያ? ሓጻር እያ እታ እንታይ ትበሃል። ሕጂ ንስኹም ኣብ ካልእ ገጽኩም ኣይተስፍሕዋ። እታ ድሓታ ዘለኹ ሕቶ ቅድም ንጽርቲ። እወ፣ ምኽንያቱ እቲ ታሪኽ ምዕቃብሲ ንመንን ብመንን እያ ክትከውን ዘለዋ። ምኽንያቱ ታሪኽን ቅርስን ክዕቀብ ኣለዎ ኢና ንብል ዘለና። እቲ ንስኹም ዝሰራሕኹሞ እዩ ንብል ኣለና። ሕጂ እቲ ንስኹም ዝሰራሕኹሞ ምዝራብ ኣይኮነን ዘድሊ። ኣብ ምዕቃቡ ንመን ብመን? ኣሳ፣ ኦኬ፣ ቀጽል፣ ቀጽል። እቲ ታሪኽና ይዕቀብ እንዲ ዘሎ፣ በቲ ዝመጸ ወለድና ሃብታም ታሪኽ ስለ ዝነበረ፣ ስጋዕ እዚ ቦታ እዚ እናዓቀቡ ኣረኪቦምና ኣለዉ። ተዓቂቡ ኸኣ፣ ብፍላይ ኣባና ኣብ ህዝቢ ኤርትራ ኣብ ዓለም ዘይተረኣየ ታሪኽ ኣለና። ኣብ ዓለም ዘይተረኣየ ብስነ ስርዓትን ብሕግን መንግስትናን ህዝብናን ከኣኒ ትኽ ብትኽ ከኣኒ ይሕልዎ ኣሎ። ኣብ ካልእ ስግር እንተ ኢልካ ሄኖክ ድሕር ርኢኻዮ፣ ስጋዕ ጓል ንጓል ምምርዓው፣ ወዲ ንወዲ ምምርዓው ኣሎ። እዚ ንባዕሉ ንታሪኽካ ዝጥይቕ እዩ። ኣብ ሃይማኖት እዚ ናይ ሓድሽ ናይ ጴንጣ ኣትዩ ዘሎ ንባዕሉ እዚ ካብ ሕግን ካብ ታሪኽን ወጻኢ እዩ። እዚ እቲ ዝኸበደ ታሪኽ ንዓና ከኹርዓና ዝኽእል ህዝቢ ኤርትራ እዚ ርዒሙሉ ዶ ተቐቢልዎ ዶ እንተኢልካ፣ ኣብቲ ምዕቃብ ኢና ክንመልሶ። ካብቲ ሕጊ ክርስትያን ምስ ኣስላም ኢሉ መፅዩ ብሓንቲ ኣብ ሓንቲ እናመሓለ ብሓንቲ እናተሰውአ ብሓንሳእ ከዓ መፅዩ ዓቂብዎ ኣሎ እዚ ማለት እዩ። እቲ ሓድሽ ወለዶ ከዓ ልክዕ ካብቲ ናይ ቅድም ዝነበረ ብዝያዳ ከማን ዕቁብ ኣሎ ድሕሪ ኢልካ ቀደም ኣብ ምምዕዓው ከማን ከምዚ ናይ ሕጂ ኣይኮነን። ሎሚ ክልቲኦም ይፋቐሩ ኣለዉ፣ ናይትን ናይትን ይፋቐሩ ኣለዉ። እዚ ንባዕሉ ምዕቃብ እዩ። ውርድ እንተኢልካ ባርካ ኣብ ሓንቲ ድስቲ ብሓንቲ ጻሕሊ ዝበልዕ ዝኾነ ሰብ፣ እዚ ንባዕሉ ምውህሃድን ምዕቃብን ኣብቲ ሓደ ማእዶ ተጠሚርና ብሓንቲ ስጉሚ ንኸይድ ኣለና። ኣብ ካልእ ዓለም ዘይተረኤ ተዓቂቡ ዝኸይድ ዘሎ እዩ። እቲ ገለ መለ ኣብ ካልእ ማልእ ሸተት ዝብል ከማን ካብቲ ሕብረተሰብ ወጊድ እዩ ዝበሃል። ጓል መን እያ እዚኣ? ወዲ መን እዩ እዚ? እንታይ ንርኢ ኣለና? ዋላ ካብቲ ቋንናን ኣብ መሻሽጣን እዚ ዝጠመተ ሰብ እንታይ ድዩ ዝብል? ጽቡቕ ኣለኻ ዝወደይ ኢሉ ዝቕበሎ የለን። እቲ ሕብረተሰብ ስጋዕ ክንደይ ተቐቢልዎ ኣሎ? ኣይተቐበሎን። ይዕቀብ ከም ዘሎ እቲ መንእሰይ ብዝያዳ ከዓኒ ምስ ንቕሓት ኣተሓሒዙ ከማን ኣብቲ ሕውነት ብምዕቡል ኣረኣእያ ብሃይማኖት ድዩ ብኩሉ ከዓኒ ኣብ ሓደ ሰሚሩ እኸይድ ከም ዘሎ ሓደ ኣብነት ኣብ ዓለም መወዳድርቲ ዘይብሉ ስጋዕ ዝኾነ ኹን ከዓ ክንቅጽሎ ከም ዘለና እታ ተረከብናያ ሃገር ተረከብናያ ታሪኽ ናይ ኣቦታትና ናይ ኣያታትና ኸ ናይ መን እዩ ድሕሪ ኢልካ ከዓ ተረኪብና ከምዛ ሒዝናያ ዘለና ብሓንቲ ንሰርሓ ዘለና ነታ ዓዲ ንመጻኢ ከዓ ነቲ ዝመጽእ ወለዶ ብሓባር ክንዕቅባ ከም ዘለና ክንጉስጉስ ጽቡቕ እዩ። ግን ተዓቂቡ እኸይድ ኣሎ። ፍሉይ ታሪኽ ኢና ኸና ናይ ህዝቢ ኤርትራ። ንባዕሉ እቲ ድፋዕ ዘሎ ዳግማይ ምውዳብ ተገይሩ ንዕቃቢኡ ተባሂሉ እንታይ ይግበር ኣሎ? ይስራሕ ኣሎ፣ ይዕረ ኣሎ። ታሪኽና ከይጸንት፣ ታሪኽና ከይበላሾ ተባሂሉ ሓድሽ ወለዶ ዝዋርሳይ ዝበሃል ከም ማእከል ክረምታዊ ማእከል ኮይዱ ይሰርሖ ኣሎ። ንባዕሉ እዚ ናይ ቅርሲ ናይ በዓል ኣዱሊስ ከ ይፍተሽ ኣሎ። ታሪኽ ምዕቃብ እዩ። መንግስትና ባይታ ሂቡ ስጋዕ ክንደይ ተገዲሹ ነቲ ታሪኽ ተደምሲሱ ዝነበረ ተቐቢሩ ዝነበረ ንባዕሉ እዚ ናይ ወርቅና ደሃብና ምስኡ ቅርስና እኳ እዩ። ቅርስና ተቐቢሩ ስለ ዝጸንሐ እቲ ህዝቢ ኤርትራ ዝጥቀመሉ ዘሎ ታሪኽናን ቅርስናን ስለ ዝኾነ ህዝቢ ኤርትራ ንክጥቀመሉ ዝገብሮ ዘሎ ናይ ባዕሉ ታሪኽና ቅርስና ምሕላው ስለ ዝኾነ ሕጂ እታ ምሕጻር እንዴ ክሕጽራ እኮ እያ ዝጎይ ዘለኹ ሄኖክ። ኣኣኽላ ሕጂ ምንቲ ንኻልእ ከዓ ክትኮነልካ እምበር ተስፋ ሓሲበ ነይረ ንዊሐ እታ ኣኽላ ከዓ። ቴንክ ዩ። ኣዝየ የመስግነኪ ጓል ቀሺ ስለቲ ሃብታም ተመክሮኺ የቐንየለይ። ሓራይ። ኣንታ ናይ ገሊኹም ከመይ ደኣ እዩ? ኣርዓዶም ካሕሳይ። መርሓባ መርሓባ ወደበይ ካሕሳይ፣ ደሓን ዶ ኣምሲኹም? መርሓባ፣ ደሓን ዶ ኣምሲኹም? እግዚኣብሔር ይመስገን፣ ደሓን ዶ ኣምሲኹም? ብቐዳምነት ንኩሎም ደቂ ሓደ ልቢ ሰላም በለለይ። ሰላምታኻ ጣዕም ይብሉ ኣለዉ። እዛ ኣርእስቲ ኩሎም እኳ ገሊጾማ፣ ኣስፋሕ ኣቢሎም ክብድ ዝበለት እያ፣ ከባድ ከዓ ኣይኮነትኒ። ታሪኽናን ቅርስናን ብመን ይዕቀብ እያ ትብል ትመስለኒ እንተዘይተጋግየ። እወ፣ ታሪኽናን ቅርስናን ምዕቃብ ንመን ብመን? እወ፣ ታሪኽናን ቅርስናን ንብል ኣለና። ታሪኽናን ቅርስናን ድማ ብኣና ብኤርትራውያን ጥራሕ እዩ ዝዕቀብ። ብማንም ክዕቀብ ኣይንፅበዮን ኢና። ኣብ ምዕቃቡ ኣብ ከመይ ኩነታት ኣለና ትብል፣ ብፍላይ ኣብ ሶሻል ሚድያ? ኣብ ምዕቃቡ እንተ ብዘይፍልጠት እንተ ብፍልጠት ዝኾነ ነገር የጋጥም እዩ፣ ይረአ እዩ። ኣብዚ ግን ንመንግስቲ ጥራሕ ዝግደፍ ወይ ነቲ ንዕኡ ዝቆመ ኣካል ጥራይ ዝግደፍ ዘይኮነ፣ ንኩሉ ነፍሲ ወከፍ ኤርትራዊ ክግደሰሉን ክጥምቶን ከስተባህለሉን ዝግብኦ ጉዳይ እዩ። ንሕና ታሪኽና ቅርስና ንብል እንተሃሊና ነፍሲ ወከፍ ኤርትራዊ ዝምልከቶ ጉዳይ እዩ። ምክንያቱ ኣነ እንተ ደኣ ሓንቲ ቅርሲ ብሓደ ሰብ ተሰሪቑ ክኸይድ ሪአዮ፣ እቲ ንዕኡ ዝምልከቶ ኣካልን መንግስትን ኣይረኣዮን እሞ ንዓይ ኣይምልከተንን እዩ ኢለ ሸለል እንተ ደኣ ኢለ ዜጋ ናይቲ ሃገር እውን ኣይኮንኩን። ካብ ሌባ ተቐባል ሌባ ይገብሮ ኣለኹ ኣነ ባዕለ። ኣነ ብከምዚ ይገልጾ፣ እቲ ሰፊሕን እቲ ዝዓበየን ገሊጾሞ ስለ ዝኾኑ እዞም ቅድመይ ክዛረቡ ዝጸንሑ ክቡራት ብጾት። የቐንየለይ ነዚ ዝሃብካኒ ዕድል። የቐንየለይ ካሕሳይ ኣርዓዶም፣ የቐንየለይ። ራይ ዶሽኪ፣ ዶሽኪ ገብረ፣ ዶሽኪ ገብረ፣ ከመይ ኣምሲኻ? መርሓባ፣ መርሓባ፣ ከመይ ኣምሲኹም? መርሓባ፣ መርሓባ፣ ዶሽኪ፣ ከመይ ኣምሲኻ? ደሓን ዶ ኣምሲኻ? ሰላም፣ ሰላም፣ ሰላም። ጽቡቕ፣ ጽቡቕ። እንታይ? ና ሂበልካ ኣለኹ። እንታይ ደኣ ኩርዕርዕ ዝበልካ ትመስል፣ ጓል ዝሓተትኻ ትመስል፣ ኩርዕርዕ ኢልካ። ደሓን ዲኻ? ኣራይ፣ ቀጽል። እንታይ ትበና ኣብዚ ርእስቲ? እንታይ ትበና? ኦኬ፣ ሓራይ። መምህር ወዲኦም እንዲዮም ሓስቡ ተኸብዮም። ንመን ኣብ መን፣ ንመን ክዕቅብ ኣለዎ፣ ንመን ከ? እዚኣ ትብል ሓቂ። ኣቀራርያ ዘላ መስለኒ። እንታይ ኢልካኒ? ታሪኽናን፣ እወ፣ ታሪኽና፣ ታሪኽ ማለት እዩ። ታሪኽን ቅርስን ናይ ሓንቲ ሃገር ሲ ምዕቃብ ማለት እዩ። ነዚ ታሪኽ እዚ ምዕቃብ፣ ነዚ ቅርሲ እዚ ምዕቃብ ንመን ብመን ድብል እዩ። ንመን ብመን? ታሪኽ ንመን ብመን? ንዓና ንኤርትራውያን ጥራሕ እዩ። ዓቂብናያ ንዓና፣ እዚ ዓቂብናያ ንዓና ብኤርትራውያን ጥራሕ፣ ባና ብኤርትራውያን ጥራሕ። ካልእ ኣይኮነን። ምክንያቱ ናይ ካልእ ናይ ስቴም ዘለዎም፣ እቲኦም እንታይ ኮነ፣ እዞም ሓፀብተ ዘለዎም እዮም፣ ኣብዮምና ዘለዉ፣ እሱ ከ ድሕሪ ዘለዎም እምበር ካልእ ኣይትንትፋን እንድዮም። እዞም ሓደ ክልተ ዘለዉ እዮም፣ ንዓቶም ከዓ ኣባል ከዓ ካብ ምርኣይ። ትኽክል እንድሕር እያ፣ ንመን እያ እዛ ታሪክ ዝጠፍኦ ዘላ ንዓና እያ ማለት እዩ። እስና ከዓ መን ከመይ ኣለና እሞ ኣብ ምክልኻል ሕጂ ኣብ ታሪክና ይኹን ኣብ ቅርስናትና ከይባላሾ፣ ኣብ ምክልኻል ከመይ ኣለና ብፍላይ ኣብዚ ሶሻል ሚድያ? ኣብ ምክልኻል የለና እምበር ዝሕል እዩ። ዝሕል ኢልና ምሽ? እዎ፣ ዝሕል ኣብ ምክልኻል ንከላኸል ኢለና። ከምቲ ወያነ ከይኣትወና ኢና ንጉርዮ ዘለና፣ ናይ ቅርሲ ምክልኻል እውን በቃ ዝኽእል ኢና ኣለና፣ ምክልኻል የለና። ምክንያቱ ንሪኦም ኣለና፣ ዓቕሚ ዘለዎ ዝኽእል እዩ፣ ብዓቕሚ ዘይብሉ ዓቕሚ ዘይብሉ ኮይኑ እዩ። እምበር ኣብ ምክልኻል ኢና ዘለና፣ ንከላኸል ኢና ዘለና። ምክንያቱ ብዙሕ ክስታት፣ ብዙሕ ታሪኻት ዝግልበጥን ዝቕየርን ንሪኦ ኣለና። ክስታት እውን ዘይሕብሩን ዘይምስሉን ሒዙ ይጓዓዝ ኣሎ። ኣብዚኣ ድኽም ኢና ኣለና፣ ኣይተኸላኸልናን ዘለና ኮይኑ ይኽእል። ሕራይ፣ ኣዝየ የመስግነካ ደሽኪ፣ የቐንየለይ ወዲ ገብረ። መርሓባ። Thank you፣ thank you። ሕራይ። ኦኬ፣ ሕራይ። ኦኬ። ኦኬ። ሕራይ፣ ሃይ በሉኒ። ምናልባት ዋላ እኳ ኩላኹም ገሊፅኩሞ እንተኾንኩም ግን ተወሳኺ እቶም ደውፅኹም ኣለዉ ምልክት ገብረለይ ኣሎ። መስመር ዳኣብየኩም ዘሎ ስዊች ኦፍ ጌርኩም እተውፁ ይፍትኑ ኣለዉ፣ ግን ነውፅኹም ኣለዉ መስለኒ። ዝኾነ ንዓይ በዚ መስተ ህበኒ ኣሎ ማለት ምልክት ገብረለይ ኣሎ። ሕራይ፣ መርከብ ኣስገዶም ኩሉ ግዜ ኣብ ዝኾነ ይኹን መደብ ደርፊ ግድን ክስምዓለይ ድብል ኣይተሓዘልና። ኣብ ዝኾነ ግዜ ክነስምዕ ከዓ ትግራይ ዓርቢ እንተትኸውን ፅቡቕ ነይሩ፣ ግን ሕጂ ንኽብርኻ ኢለ ብስመይ ብስም መደብ ደቂ ሓደ ልቢ ሓንቲ ዝሰደደለይ ከጋብዞ እየ ንመርከብ ኣስገዶም ማለት እዩ። ስለዚ ናብኣ ክሕልፈኩም እየ ማለት እዩ። ክሳብ ሃይ ትብሉኒ። ናይ መርከብ ኣስገዶም እያ። ሃይ በሉኒ። ሕራይ፣ ግዜኹም ቁጥብ፣ ኣብ ሙዚቃ ከውፅኣኩም እየ። ወዲ ኣማን፣ ሃሎ፣ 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 ወዲ ኣማን ሰምዓና ኣለኻ? ሄሎ፣ ሄሎ። ደጊመ ክድውለልካ ኣይንሰምዓካን ኣለና። ብኣኻ ተኾይኑ ደጊምካ ይዕርዮ ቴሌፎንካ። ሄሎ፣ ሄሎ፣ ወዲ ኣማን። ሄሎ። በፍጹም በዚ ኣይንሰምዓካን ኣለና። ደጊምካ ቴሌፎንካ ስዊች ኦፍ ጌርካ ክትድውል ትኽእል ኢኻ፣ ድምፂ ተዓፅዩ ስለ ዘሎ ናትካ። ሃይ በለና ኣብ ካልእ ግዜ ከይጀመርና ከለና። ኦኬ። መን ኢኹም እቶም ትርብሹ ዘለኹም? ብሎክ ገብረኩም በዓል ደሽካ ዲኹም? ኦኬ። ሕራይ፣ ሓንቲ ናይ መወዳእታ ክፍትነልካ ወዲ ኣማን፣ ብድሕሪኡ እቲ ግዜ እውን ከይድ ስለ ዘሎ ናትና መግለፂ ክንገብር ኢና። እቲ ግዜ እውን ከይድ ደንጉየ ስለ ዝኣተኹ፣ ኦልሬዲ 1 ሰዓት ጌርና ኣለና። ኣራይ፣ ወዲ ኣማን ሓሳድ የለን እቲ መስመርካ። ሄሎ። ሄሎ። እኮ እንታይ ኢኻ ናይ ቅርሺ 2 ቅርሺ ቴሌፎን እንዳገበርካ ተዋርደና ዘለኻ ወዲ ኣማን? ደሓን ዶ? ኣብ ሓሳብ ኣምሲልካ ጌርካለይ ጥራሕ። ወይዳ ኣልግፍ ከይበልካ ዳ ምኻድ ኣላ ድያ ባይ። ሕራይ ወዲ ኣማን። ከመይ ኣለኹም? ሰላም፣ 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 ኩሎም ደቂ ሓደ ልቢ ሰላም። ንኹሎም ድዮም ዋላ ዝያዳ ሰላም ትብሎም ኣለኻ? ፍርቆም ንስኻ ክትሰርሕ ኢኻ ኩሉ ደሓን፣ ካልእ ኩሎም። ደሓን፣ ደሓን፣ ናተይ ዳ ባዕለይ ሰላም ዘይብለካ እንታይ ገዲስካ? ወይ ባዕለይ ድራጋ ገይረ 20 ዘይገብረልካ። ሰላም፣ ሰላም፣ ሕራይ። ከመይ ኣለኻ? ንኺድ፣ ንኺድ። ቀጽል ሕራይ። እስከ በል፣ እስከ በል። ገሊጾም እዮም። ገሊጾም እዮም። ክቡራት ኣሕዋት ገሊጾም እዮም። ተረፈ የለን። ሓፈሻዊ ግን፣ እቲ ቅርስታትናስ ብመን እዩ መጺኡ፣ ብመን እዩ ዝዕቀብ እያ መስለኒ። እወ። እዚ ብኤርትራውያን መጺኡ ብኤርትራውያን ይዕቀብ ማለት እዩ። ሓጻር እያ ማለት እዩ። ብኣና መጺኡ ብኣና እዩ ዝዕቀብ። ንሕና ማለት ከዓ ቦታና ዘምጽኦ ንሕና ኣምጺእና ኢና፣ ቦታና ዘምጽኦ ከዓ ንሕና ኢና ንዕቅቦ ማለት እዩ። ከይሓተትካኒ እውን ከመይ ኣለና እውን ክትብለኒ ምዃንካ ርዱእ እዩ፣ ደሓን ክሰምዖ ጸኒሐ እንድየ። እወ፣ እንተ ብዕሽነትና፣ እንተ ብግርህነትና ሲ ቁሩብ ምስ ንመሳሰል ኣለና ምስዞም እንዳማና ማለት እዩ። ናይ ስደት እንተ ብጉርሕና ዲና፣ እንተ ብዕሽነትና ኣላግስ ነብል ኣለና ማለት እዩ። ብኸምኡ ይኮነን ጸኒሑ። ቅርስታትና እሱ ይኮነን ማለት እዩ። እቲ ቅርሲ፣ እቲ መናባብሮ ናይ ህዝብና ቅርሲ እዩ። ኣብዚ ኣብ ካልእ ዓለም ርኢኻ ቅርሲ እዩ። እቲ ናህና፣ እቲ መናባብሮ ናህና፣ እቲ መሬትና ቅርሲ እዩ። ግን ንሕና ቁሩብ ብጉርሕና ዲና፣ ብዕሽነትና፣ ብፍላጥና፣ ብዘይፍላጥና ንላግስ ኣለና እየ ዝብል ኣነ ማለት እዩ ሓጻር። እዋ፣ ካልእ ከዓ እንታይ እሞ ክተብለኒ ኢልካ ምስለኒ። ሕራይ፣ ኣዝየ የመስግነካ ወዲ ኣማን፣ የቐንየለይ ስለቲ ሃብታም ተመክሮኻ ብስመይን ብስም መደብ ደቂ ሓደ ልብን ልዑል ምስጋና ኣብጽሓኻ። የቐንየለይ። ኦኬ። ሕራይ። ኦኬ፣ ኣነ እውን የቐንየለይ። Thank you. ኦኬ። Thank you. ሕራይ። እምበኣር፣ ሮማይ፣ እቲ ግዜ እውን ከይዱ ስለ ዝኾነ፣ ሕጂ ቴሌፎን ምቕባል የለን። ጠጠው። ሕራይ እንዶ፣ ተሰማሚዕና ዶ? ኣነ ቻርጅ ስጋዕ ድገብር እየ እምበር ተገይረ እኹል እዩ። ገለመለ፣ ገለመለ ደሓን። ፍትን እየ፣ ታኾስ እየ። ጥራይ ተኻዝና ተመሊኣ ባዕለይ ምትኳስ ፈት እየ። ሕራይ። ሕራይ እምበኣር፣ መደብና መደብ ደቂ ሓደ ልቢ። ኣዝየ የመስግነኩም ስለቲ ሃብታም ተመክሮኹም፣ ስለቲ ኩሉ ነገር ኣዝየ የመስግነኩም። ኩሉ ግዜ ኣነ ንምንታይ እየ መዛዘሚ ድገብረሉ? ካብቲ ናትኩም ፍልይ ዝበለ ርእይቶ የብለይን፣ ወይ ካብቲ ናትኩም ውሕልል ዝበለ ኣቀራርባ ኣይኮነን። ምናልባት ግን ኩሉ ግዜ ቅርጺ ከተትሕዞ ስለ ዝደሊ ኣነ፣ ነዊሕ ክገልጽ ዝደሊ ኣሎ፣ ሰፊሕ ክገልጽ ዝደሊ ኣሎ። ምስቲ ዋሕዲ ግዜ ናትና ክንቁጥብ እንድሕር ኮይንና፣ ደሓር ከኣ ከምዚ ከማይ እንድዕ ገሊኹም ደሓን ኮንኩም እምበር፣ ሓጺርን ጽፉፍን እንተዘይኮይኑ ዝሓንጎለይስ ብዙሕ ኣይቅበልኒ፣ ነዊሕ። ከምዚ መጽሓፍ፣ መዓት መጽሓፍቲ ኣለና ኣብዚ ገዛ፣ ዳርጋ 3000 መጽሓፍ ትኾን፣ ግን ጥራይ ንኽትሪኦ እምበር ንኽተንብቦስ ትደክም ተሓንጎልና። ሕጂ ከሎ ጋና ይደክም። ብዙሕ ጽሑፍ ተመጺእኒ ኣብዚ መሰንጀርስ፣ ኡፋ፣ ኣታ መን ከንብቦ እዩ ትብል። ሕጂ ኣብ ከምኡ ከኣ ሓጺርን ጽፉፍን ገላጽን ክኸውን፣ እቲ ሕብረተሰብና እውን ቀልጢፉ ክጥቀመሉ ንምባል ኢለ ተዘይኮንኩ፣ ብኻልእ ኣይኮንኩን፣ እቶም ሓጽር ሕጽር ኣብልዎ ድብለኩም ማለት እዩ። ሕራይ። እምበኣር ምናልባት ታሪኽን ቅርስን ናይ ሓንቲ ሃገር መን እዩ ድዕቅቦ ወይ ንመን እዩ ድምልከት? ብመን ከ ክዕቀብ ኣለዎ እዩ? ናይ ነፍሲ ወከፍ ሓላፍነት ናይ ሓንቲ ሃገር። ሕጂ ናይ ካልኦት ኣየገድሰናን፣ ኣብ ሃገረ ኤርትራ ኢና ክንመጽእ ማለት እዩ። ታሪኽን ቅርስን ሃገረ ኤርትራ ንመን እዩ ዝምልከት? ንዓና ንኤርትራውያን። መንነት ኤርትራዊ ዘለዎ ኣብ ምዕቃብ ታሪኽን ቅርስን ናይ ነፍሲ ወከፍ ሓላፍነትና እዩ። ናይ ነፍሲ ወከፍ ሓላፍነትና ካብ ምዃን ሓሊፉ ከ እንታይ ክኸውን ኣለዎ? ናይ ምምሕልላፍ ነፍሲ ወከፍና ኸኣ ሓላፍነትና ምዃኑ ክንፈልጥ ኣለና። ክነመሓላልፍ ተኾይንና ግን ነቲ ታሪኽን ቅርስን ከም ዘለዎ እምበር እንዳመላእኻ፣ እንዳጋነንካ ወይ እንዳጸየቅካ ኣይኮንካን ክተመሓላልፎ ዘለካ። ንኣብነት እዚ ኩሉ ቅርስታትና ንብሎ ዘለና ናይ ቋሒቶ ኹን መጠራ ዋላ ኣዱሊስ እዚ ቅርሲ እዩ። ኦኬ፣ እሱ ከም ዘለዎ ንግደፎ፣ ኣብ ባይታ ስለ ዝኾነ። ሕጂ ንሕና ኣብ ሶሻል ሜድያ ክንዛረበሉ እንደሊ ግን ኣብ ሶሻል ሜድያ ንልዕሊ 40፣ 50 ዓመት፣ 60 ዓመት ዝተዓቀበ ቅርስታት ናይ ኤርትራ ኣሎ። ኣርካይቭ ዝዓቀበቶ ወይ ካልእ ካልእ እውን መንግስታዊ ሜድያ ዝዓቀቦ ዘይተኣደነ ቅርስታት ኣለና። ናትና ቅርሲ ታሪኽ ይዛረብ እዩ። ይዛረብ እዩ። ተጋዳላይ ክሰኣል ከሎ እታ ስእሊ ትዛረብ እያ። እታ ስእሊ ትዛረብ እያ። ኣብቲ ገያፅ ኣኻውሕ፣ ኣብቲ መሪር ጸልማት ገጸ ባህርያት ተጋዳላይ ይገልጽ። እታ ስእሊ ክትሰኣል ከላ ብውሕሉል ኣገባብ ተሳኢላ፣ ብውሕሉል ኣገባብ ካ ተዓቂባ እያ ጸኒሓ። ሕጂ ንዕቅብ ኣለና ዶ? ንመን እያ ትምልከት? ንዓና ንኤርትራውያን ኢልና ንዕቅብ ኣለና ዶ? ሕጂ ኣብ ስእልታት እያ ሎም ምሸት ሕጂ ኣነ ዕላማይ ክሃርም ደልየ ዘለኹ። ታሪኽና እዩ ቅርስታትና። ስእልታት ናትና ታሪኽ እዩ። ንታሪኽና ብህይወቱ የምጾ። ታሪኽ ህዝባዊ ግንባር ዝኾነ ሰብ ክሕንጥጦ ፈርሖ እዩ። ቁንጭል ኣቢልካ ኣይትጽሕፍኒ ካብ ታሪኽ። ዋላ እቲ ኣነ ደራሳይ ድበል ደፊሩ ኣይደርስን እዩ። ሓንቲ ጽብቕቲ ጓል ነይራ፣ ሓደ ጽቡቕ ንጉስ ነይሩ ኢሉ ክሕንጥጥ ይኽእል እዩ ደራሳይ። ንታሪኽ ህዝባዊ ግንባር ድፍር ኢሉ ክደርስ ደራሳይ ግን ኣይረኣኹን ስጋዕ ሕጂ ኣነ። ኢላ ብዓቕሞም ንእሽተይ ናይ ጋንትኦም ናይ ሓይሎም እንተዘይኮይኑ ንብሙሉእ ታሪኽ ኤርትራ ክገልጽ ዝኽእል ኣነ ደራሳይ ድብል ኣይረኣኹን ስጋዕ ሕጂ። ምኽንያቱ ስለ ዝፈርሕ እቲ ክብደትን ዕምቆትን ኣዝዩ ረቂቕ መጽናዕቲ ስለ ዘድልዮ ማለት እዩ። ንዕኡ ዝገልጽ ዓቕምን ብቕዓትን ከ ኣሎ ድዩ? መነባብሮ ተጋዳላይ እንታይ ይመስል? መስዋእቲ ተጋዳላይ እንታይ ይመስል? ናጽነት ክንብል ከለና እኮ ቅልል ዝበለ ኢኻ። ናጽነት ክትብል ከለኻ ተጋደልቲ፣ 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 ተጋደልቲ ናጽነት ኣምጺኦም። እንታይ ከፊሎም እዮም ናጽነት ግን ኣምጺኦም? ምረትን ቅንጅሕትን ከፊሎም ኣምጺኦሞ ምዃኖም ግን እቲ ስእልታት ኣሎ። ነዞም ሓያላትን ውርጹጻትን ዓቂቦምልና ዝጸንሑ ግን ኣብ ምዕቃቡ ከመይ ኩነታት ኣለና እንድሕር ኢልና ናይ ነፍሲ ወከፍ ኤርትራዊ ሓላፍነትና ምዃኑ እናፈለጥና ኣእዳውናን ኣፍናን ኣጣሚርና ግን እናተባላሸወ ከሎ ቅርስታትና ትም ኢና ንብል። ከምዚ ቅርስታት ድዕኑ መን እዩ? ባዕዲ። ቅርስታት ድዕኑ ባዕዲ። ንቅርስታት ድዕቅብ ከ እቲ ሓላፍነት ተሰከመ እዩ። እቲ ትርጉም እቲ ቅርሲ ዝፈልጥ ሃገራዊ እዩ። ሃገራውያን እንዳበልካ ቅርስታት ምዕናው ግን ደይ መደይ ኢሎም ተተሓዝዎ ሰባት ኣለዉ። ኣነ ብጭብጢ ሒዘ ዘለኹ ልዕሊ 10 ሰባት ክኾኑ፣ ብፍላይ ቪቫ ቪድዮ ትበሃል ኣላ። ንሓደ ተጋዳላይ ቁርፅ ኣቢልካ ኣምፂኻ በቲኣ ሓንቲ ደርፊ ትገብረላ፣ ሽም ናትካ ኣብኡ ትፅሕፈላ። ንሓደ ስእሊ ናይ ሓደ ሓርበኛ ተጋዳላይ ክትሪኣ ዘይትመንዋ 24 ሰዓት ኣቐሚጥካያ፣ እናሻዕ ብኣኣ ክትዛረብ ትውዕል ትሓድር ክንሳ፣ ኣምፃ ኣቢሎም ናቶም ሽም ፅሕፍ ኣቢሎም በታ ጎኒ ደይላ ገብርዋ። ቅርሲ ዶ ኣይኮነን እዚ? ኣብ ምዕቃቡ ከመይ ኣለና? ኣብ ሶሻል ሚድያ ዜሮ። ትደባላሹ ዘሎ እንተስ ብፍላጥ እንተስ ዘይፍላጥ ሽሙ ክዕቢ ይፈልጥ እየ ኢሉ እንድሕር ኣብ ሶሻል ሚድያ ብዛዕባ ንቕሓት ዝዛረብ ኣሎ ኮይኑ፣ ሽሙ ክዕቢ ግን ብዛዕባ እቲ ቅርሲ ኣይግድሸን እዩ። እታ ሽም ናቱ ጥራይ ኣብታ ኣዝያ ኣገዳሲትን ኣዝያ ሰሓቢትን መሳጢትን ቅርሲ ኣብኣ ሽሙ ክፅሕፍ ኣለዎ። ምዕቃብ ናይ ነፍሲ ወከፍ ኤርትራዊ እንድሕር ኮይኑ ኣብ ከመይ ኩነታት ኣለና? የለና። ታሪኽ ህዝባዊ ግንባር ኮ ናይ ሸፋቱ ተባሂሉ እዩ። ከመይ መኪትናዮ? ናይ ሸፋቱ ከም ዘይኮነ ንዓለም ክነፍልጥ ለይትን ቀትርን ጎያ ህዝቢ ኤርትራ ኣብ ዲያስፖራ ዘላ። ንሕና ሸፋት ይኮና፣ ታሪኽና ናይ ሸፋት ይኮነ። እኳ ደኣ ከም ሃዋርያ ሞባእ ዝተኸፍልሉ እሞ ናጽነትና ፈቲኹም ከይፈቲኹም ብቕልጽምና ደምጻናዮ ድብል ህዝቢ ኣለና። ኣብቲ ገገዝኦም ከይዱ ከዓ ነቶም ሓሰውትን መቃጠርትን ከዓ እቲ ድመስሎ ንዓለም ከዓ ታሪኹ ኣላልዩ ማለት እዩ። ንቕርስና ከ ብውልቀ ሰባት እናተባላሸወ ኣስማቶም እናተሓንጠጠ ከሎ ትም ኢልና ንርኢ እንድሕር ኣለና፣ ኣብ ምዕቃብ ደኣ ከመይ ኣለና? ወይ እቲ ሶሻል ሚድያ ንፈልጦ ዲና ኣጠቃቅምኡ ዘለና? ገ እንዳበሉኻ ዶ ትጋገ ዝበሃል ኣሎ። ሓደ ሓደ ግዜ ትም ኢልካ ትሪኦ ኢኻ። እስኪ መሓሽ ዝኾን ብዛዕባ ምንቕሓት ገለ መለ ክምድሩ ከዓ ትሪኦም ኢኻ። ቪቫ ቪድዮ ምፃእ ኣቢልካ፣ ምፃእ ኣቢልካ ሽምካ ፅሒፍካ በቲ ሓደ ተጋዳላይ፣ በቲ ሓደ ከልቢ፣ በቲ ሓደ ህበይ፣ በቲ ሓደ ወዓግ፣ በቲ ሓደ ከዓ ድሙ ተምፃላ። ድሙን ከልብን ንቕሓት ኣይኮነን፣ ምስ ፖለቲካ ዝተኣሳሰር የብሉን እውን፣ ምስ ንቕሓትን ምስ ውዳቤን እውን ዝተኣሳሰር የብሉን። ድሙ ናይ ገዛ ርእሳ ታሪክ ኣለዋ፣ ህበይ ናይ ገዛ ርእሳ ታሪክ ኣለዋ። እዚ ናይ ጆክ ተኮይኑ ናይ ጆክ እዩ፣ ካልእ ኣርስቲ እዩ። ኣብ ንቕሓትን ውዳቤን ግን ወላ ሓንቲ ተራ የብሉን። እዚ ብዛዕባ ንቕሓት ክትምድር፣ ብዛዕባ ንቕሓት እንድሕር ኮንካ ግን ንስኻ ንቕሕካ ዝቕድም። ኣብ ምዕቃብ ታሪኽን ቅርስታትን ኣብ ከመይ ኩነታት ኣለኻ? እንተ ነቂሕካሲ ቅርሲ ህይወት ከም ዘለዎ ብህይወት ቅርስታትካ ዝፃወት እንድሕር ሰብ ሪኢኻ ክትቃወሞ እዩ ዘለካ። ንስኻ ባዕልኻ እንድሕር ትፃወተሉ ኣለኻ ግን ኣበይ ዳሎ እቲ ሃገራውነት? ከመይ ጌርና ፈሊና ንሪኦም? ምስዞም ተጋደልቲ፣ ታሪክ ተጋደልቲ ናሸፋት እዩ ድብሉ። ከመይ ጌርና ፈሊና ንሪኦም? ቅድሚ እቲ ምግላፀይ ኣነ ሓደ ኣብነታዊ መንእሰይ ኣሎ፣ ሓደ መዓልቲ ዓዲመ ከምፃልኩም እየ፣ ግዜ ኣብ ዝረኸበሉ። ኣብነታዊ ንቅርስታትና ንምዕቃብ፣ ንኤርትራ ንብልፅግና ናታ ለይትን ቀትርን ከይደቀሰ ድሓድር፣ እዚ ኩሉ ሶሻል ሚድያ ናቱ እዩ እንተበልካ ምግናን የለን። ሽሙ ክፅሕፍ ግን ርእየ ኣይፈልጥን ነዚ መንእሰይ ዝኣነ። መን እዩ ብዘየገድስ ሓደ መዓልቲ ብዕድም ከምፆ ክፍትን እዩ። ኣብ ሶሻል ሚድያ እንድሕር ንሕምብስ ኣለና፣ ኣብ ሶሻል ሚድያ እንድሕር ንዕዘብ ኣለና፣ ኩሉ ትዕዝብታትና ከዓ ዓቕምና ክነበርክት ንነፍሲ ወከፍ ሓላፍነት ኣለና እንድሕር ንብል ኣለና። ከመይ ኣለና ኣብ ምዕቃብና እንድሕር ኣለና፣ ኣይኮነን ዶ ክንዕቅብ እናተባላሸወ ኣገናዕ ላይክ ክትገብር ትሓድር እንድሕር ኣለኻ፣ ካብቶም ባዕዲ ዝፈልየካ የለን። ዝፈልየካ የለን። ንቋሓይቶ ተን ዘለዋ ድዕኑ ፀላእ እንድሕር መፅዩ፣ ንሕና ካብ ሶሻል ሚድያ ካብቶም ኣቦታትና ዝተዓቃቀበ ዘይተኣደነ 50 ዓመት 60 ዓመት ዝተዓቀበ ታሪክ ኣለና። ናብ ወለዶ ክነመሓላልፍ ካብ ኣርካይቭ ወይ ካብቲ ዝምልከቶ ኣካል እንድሕር ተዋሂብና ኣብ ሶሻል ሚድያ ንዑ ኣብ ምዕቃብ ዳ ኢና ክንጓየ ዝግባኣና እምበር ንዑ ኣብ ምልላይ ዳ ኢና ንወለዶ ነዚ ሓድሽ ወለዶ ኣብ ምልላይ ዳ ኢና ክንጎይ ዝግባኣና እምበር ኣብ ዘይተደልየ ስምካ ክትዕቢ እናሓንጠጥካ ገለ ብብጫ ገለ ብቀይሕ ክትፅሕፍ ለይትን ቀትርን ትውዕል ኣላ። እዚ እንታይ እዩ? ንታሪክ ምህሳስ እዩ፣ ንቅርሲ ምህሳስ እዩ። ካብቶም ታሪክ ህዝባዊ ግንባር ናሸፋት እዩ ድብሉ ንስእሊ ተጋዳላይ ሽሞም ዝፅሕፍሉ ፈልየ ኣነ ኣይርእዮን እየ። ማዕረይ ንዓይ ብውልቀ ናተይ ማለት እዩ። እሱ ጥራይ ግን ኣይኮነን እቲ ገበነኛ ወይ እሶም ጥራሕ ኣይኮኑን እቶም ገለ ኣለዉ። ልዕሊ 10 ገለ መለ ሰባት ኣለዉ። ብፍላይ ቪቭያ ቪድዮ ተባሂሉ ተደሊኹም ናይ ሓትነኹም ግበርሉ፣ ተደሊኹም ናይ ኣሞኹም ግበርሉ፣ ተደሊኹም ስእሊ ናትኩም ናይ ሰበይትኹም ግበርሉ፣ ተደሊኹም ቪድዮ ደስ ዝበለኩም ክተቃናብርሉ ምሉእ መሰልን ሓላፍነትን ኣለኩም። መሰል ኣለኩም። ናይ ውልቅኹም እዩ እዚ። ብቅርሲ ሃገርን ህዝብን ግን ክትፃወቱ ትም ኢሉ ይዕዘብ ይኸውን እቲ ዝዕዘብ ኣካል። ኣብ መጨረሻ ግን ክትሕተቱ ምዃንኩም ትፈልጡ ዶ? እንድሕር ዘይትፈልጡ ክትፈልጡ ይግባኣኩም። እናፈለጥኩም ትሕንጥጡ ዘለኹም ቀፅሉ። ኣብ መጨረሻ ግን ኣብ ካንሸሎ ክትኣትዉ ምዃንኩም ነፍሲ ወከፍ ኤርትራዊ ክፈልጦ ኣለዎ። ብፍላይ ኤርትራዊ እየ ድብል። ኣብ ቅርስታትና ምብልሻው ከዓ እታ ኣነ ሃገራዊ እየ ድብል ይኸፊእና ዘሎ። ኣነ ሃገራዊት እየ ትብል እያ ከፊኣትና ደላ። ሃገራውነት ብምንታይ? ብኣፍ፣ ብመልሓስ፣ ብተግባር? ቅርስኻ እንድሕር ዘይትዕቅብ ኮንካ፣ ቅርስኻ ክትዕኑ እንድሕር ትውዕል ኮንካ፣ ሓደ መስተንክር ዝሰርሐ ታሪክ ተጋዳላይ ሽምካ ትፅሕፈላ፣ ብታሕቲ ብጫ ትፅሕፈላ፣ ናትካ ጉሩፕ ትፅሕፈላ፣ ሓንቲ ሙዚቃ ኣምፂኻ እስኪ ረኣይዎ ነዚ ተጋዳላይ ኢልካ እታ ሽምካ ክትፅዋዕ እኮ ኢኻ ደሊኻ እምበር ቅርሲ ተባላሽኹም ዘለኻ እኮ ኣይጠፋእካን ድብል ኣለና ርድኢት ኣነ። ሓዳስ ጋዜጣ ሓዳስ ኤርትራ መስል ፅሑፍ ትፅሕፍ እንድሕር ኮንካ፣ ንሰባት ንቑሑ ኣይትንቁሑ ኢልካ ብዛዕባ ካልእ ሰባት ክትሽምጥጥን ክትዛረብን እንድሕር ትውዕል ኮንካ ወይ ክትውዕል እንድሕር ኮንካ፣ ኣበይ ዳ ኣሎ እስኻ ከመን ኢኻ፣ እስኺ ከመን ኢኺ ኢልና ክንሓትት ዘይንግባኣና። እሳቶም ጥራሕ ዘይኮኑ ግን ንሕና ኢና ደስኪልና ዘለና። ንሕና ድሕሪት ኣለና። ትንፋስ ኣለዎ ቅርስታት ተጋዳላይ ህዝባዊ ግንባር። ትንፋስ ኣለዎ። ብትንፋሶም ከም ነተንፍስ ስለ ንፈልጥ፣ ብታሪኾም ከም ንኾርዕ ስለ ንፈልጥ፣ ብቅርስታቶም ከዓ ንሕና ክንግደስ ዝግባኣና። እቲ ዝሓለፈ እኮ ህይወት ሓሊፉ እዩ። እሱ ዝገደፎ ቅርስን ታሪኽን ግን ክንዕቅብ ኣይንኽእልን። ዝመፅእ ወለዶ ደኣ እንታይ ኢና ክነውርሶ? ታሪኽ ኣብ ምሕልላፍ፣ ቅርስታት ኣብ ምምሕልላፍ እኮ ናይ ነፍሲ ወከፍ ኤርትራዊ ሓላፍነት ኣለና እዩ። ከምኡ ክንብል እንድሕር ፀኒሕና፣ ኣብ ምዕቃቡ እውን እንድሕር ከምኡ ኮይና፣ እናተባላሸወ እንድሕር ኣብ ሶሻል ሚድያ ንርኢ ኮይና፣ እንታይ ኢና ክንገብር? ካብቶም ታሪኽ ህዝባዊ ግንባር ናሸፋት እዩ፣ ሰማእታት ክስውኡ ከለዉ ንውልቂ ሓደ ተጋዳላይ ኢሳያስ ኣፈወርቂ ወይ ፕሬዚደንት ኢሳያስ ኣፈወርቂ ኢሎም እዮም ተሰዊኦም ድብሉ ወይ ድብላ፣ ካብኦም ፈሊና ንሪኦ ዲና? እቲ ተጋዳላይ ንብሎ ካልእ ሕብሪ ክንውስኸሉ ግባኣና? ካልእ ሽም ክንፅሕፈሉ ግባኣና? እቶም ዝሰኣልዎ ስለምንታይ ደይወሰኹሉን ደይሓንጠጡሉን? ስለምንታይ ሽሞም ኣብ ታሕቲ ወይ ኣብ ጎኒ ደይፀሓፍሉ? ከመይ ገይሩ ንዓና ብናፃ መፀና ኣሎ? ናብ ወለዶ ክነመሓላልፎ ብሶሻል ሜድያ ተፈኒና ኣሎ። ስእሊ ኣይኮነን ተፈንዩ ዘሎ፣ እቲ ስእልታት ዋናታት ኣለዎ። ክፍኖ ከሎ ግን ወለዶታት ክመሃሩሉ፣ ምረትን ቅንጅሕትን ተጋዳላይ ህዝባዊ ግንባር፣ ጅግንነትን ትብዓትን ተጋዳላይ ህዝባዊ ግንባር ብስእሊ እውን በቲ ቅርስታትና ጌርካ ነቲ ወለዶ ክመሃር ኢሉ ተባሂሉ ካብቲ ዝምልከቶ ኣካል ተፈኒና ኣሎ ኣብ ሶሻል ሜድያ። ካብ ከገዛና ደምፃናዮ ኣይኮነን። እንዳባሓጎና ከይድና ደምፃናዮ ስእሊ የብልና። ካብቲ ዝምልከቶ ኣካል እንድሕር ወፂኡ ክንመሃረሉ ዳ እዩ ዝግብኣና እምበር ክንስዕስዓሉን ክንፃወተሉን ምስ ድሙን ምስ ከልብን ኣይኮናን ተጋዳላይ ክንምስሎ ንሕና። ረኣይዋ እሞ እዛ ደርፊ ኢልካ ንሓደ ተጋዳላይ ጅግና ኣምፂኻ ስምዕዋ እሞ እዛ ዘረባ እዚኣ ኣብኣ ኸዓ ሽም ናትካ ትፅሕፈላ፣ ነታ ስእሊ ክትሪኣ ትሓዝን ብፅብቕታ ስለ ትፈልጣ፣ ነታ ደርፊ ብፅብቕታ ስለ ትፈልጣ ንዓኡ እውን ተባላሽዋ። እንታ ነቲ ዝገርመኒ እቲ ዕቁብ ዝኾነ ቅርስታት ዋላ እቲ ባህልታት ናትና እውን እኮ ቅርሲ እኮ እዩ። ረኣይዋ እሞ መስሓቅ ሰሓቅ ቀቲላትኒ ኣገሪማትኒ። እዋ መን ከ ስም ናትካ ክትፅሕፈላ? ተገርም ኣይተገርምን እኮ ተሰናዲ ኣለዋ፣ ተሰኒዳ ኣላ እኮ። ኩሉ ሶሻል ሜድያ ዝከታተል ንዓኻ ክከታተለካ ደይኮነ ኣብ ዩቱብ ኣለዎ 24 ሰዓት ከፊቱ ድሪኦ። ኣነ ኣለኒ፣ እቲ ሓደ ኣለዎ፣ እቲ ሓደ ኣለዎ። እንድሕር ንዓ ክኸፍት ኮይነ ናይቲ ሓደ ሰብ ኣለኒ ቅሙጥ ኣነ። ሽም ናትካ ክትዕቢ ግን ካብ ኣውፂኻ ሽም ናትካ ትፅሕፈላ ነታ ቪድዮ። ካብ 10 ሰባት ዘይውሕዱ ብግቡእ ኣነ ድሓዝኩኹም ኣለኹም። ብግቡእ ነፍሲ ወከፍኩም ከዓ ትፈልጡ ኢኹም። ኣስማትኩም ክትዕብዩ፣ ማሕበር ናትኩም ወይ ግሩፕ ናትኩም ክትዕብዩ እንተዘይኮንኩም ትፅይቁ ከም ዘለኹም ኣድዓዲዕኩም ትፈልጡ ኢኹም። ሓንቲ ኣግዶ ተጋዳላይ፣ ሓንቲ ድፋዕ ተጋዳላይ ስምኩምን ስም ኣባሓጎኹም ክትፅሕፉላ ግን ብሕጊ ህዝባዊ ግንባር ትሕተቱ ምዃንኩም ብወግዒ ክትፈልጡ ኣለኩም። ንሕና ንወለዶ ታሪክ ክነመሓላልፍ ደኣ እምበር ካልእ ታሪክ ክንሰርሕ ዓቕምን ብቕዓትን የብልና። ነቲ ዝመፀ ክንዕቅብ ግን መሰል ኣለና፣ ብቕዓት ከ ኣለና። ኣብ ከምዚ ከመይ ኩነታት ኣለና ምስ ዝብል ግን ትሕቲ ዜሮ ኣለና። ፀላእትና እኳ ደኣ ይሕሹ፣ እቶም ዳውን ዳውን ዝብሉ እኳ ደኣ ይሕሹ። እሶም ናይ ሓደ ውልቂ ዝፀልእዎ ብሂወት ዘሎ ጥራይ እዮም ዝፃወቱ። ናይ ኢሳያስ ኣብ ክሻ እትዋ፣ ናይ ሓደ ተጋዳላይ ኣብ ክሻ እትዎ ወይ ከዓ ኣብ ከልቢ ኣብ ድሙ እትዋ። እሳቶም እቶም ዳውን ዳውን ዝብሉ ሕሹ። ኣብ ናይ ሰማእታት ከባላሽው ርኢናዮም ኣይንፈልጥን። ኣብ ባንዴራ ተወሳኺ ስም ክፅሕፉ ብስሞም ኣይረኣናን። ቪቫ ቪድዮኹም ነባሓጎኹምን ንዓኹም ጥራይ ምልከት። እቶም ካልእ ኣወሪቕኩም ኣምፂኹም ናትኩም ኣስማት ክትስንዱ ከይደቀስኩም ትሓድሩ። ታሪክ ናትኩም ደይኮነ ታሪክ ህዝቢ ኤርትራ ክትስንዱ፣ ብወግዒ ክትስንድዎ፣ ነቲ ዝተባላሸወ ክትፅግኑ ትኽእሉ ደኣ እምበር ተወሳኺ ሕብርን ምስልን ተወሳኺ ፅሑፍን ካልእን ግን ኣይምልከተኩምን እዩ። ዝምልከቶ ኣካል ኣለዎ። እቲ ዝምልከቶ ኣካል ጥራይ ንዕኡ ዝምልከት። እቲ ዝምልከቶ ኣካል ቅድሚኹም ንቴክኖሎጂ ይፈልጦ፣ ቅድሚኹም ንቴክኖሎጂ ይፈልጥ፣ ቅድሚኹም ንምቅማምን ዘይምቅማምን ይፈልጥ። ንሳቶም ዝፈልጥዎ ስኻትኩም ክኢላታት ኮንኩም ኣብ ቪቫ ኣቲኹም ስም ናትካ ክስቶ፣ ኣነ ታሪክ ክስቶ በሃል፣ ኣነ እከለ ክስቶ በሃል፣ ኣነ እከሊት ክስቶ በሃል ኢልካ ምፅሓፍ ግን ስማትኩም ንኽትፍለጡ፣ ኣስማትኩም ላዕለ ንኽትሕድሩ፣ ኣስማት ናትኩም ምፅሓፍ ግን ኣድላይነት ኣለዎ ድዩ? እቲ ድመፅእ ዘሎ ታሪክ ከ መን እዩ ሰኒድዎ? ክስቶ ሰኒድዎ፣ ክስቶ ሰኒድዎ፣ ኣስማት ናትኩም ኣብኡ ክፀንሕ ደሊኹሞ? መን ኢኹም? መን ኢኽን? ታወት ኢኹም፣ ታወት ኢኽን። ሓተቲ ግን ንሕና ክንከውን ኣለና። ንመን ብመን ድሕር ኮይኑ ንዓና ብኣና ከዓ ክኸውን ኣለዎ። ብፍላይ ኣብ ታሪክ ቅርስታት ህዝባዊ ግንባር፣ ተጋዳላይ ህዝባዊ ግንባር ይኹን ታንኪ ህዝባዊ ግንባር፣ ድፋዕ ህዝባዊ ግንባር፣ ሽምካን ሽም ኣቦኻን ሽም ሓትነኻን ሽም ኣባሓጎኻን ምሕንጣጥ እንታይ ኣድለየ? ካብቶም ፀላእትና ንታሪክናን ቅርስናን ከዕንዉ እተላእኹ ካብኦም ፈሊና ግን ኣይንሪአኩምን። ብዘይፍላጥ እንተኾንኩም ኢድኩም እግርኹም ኣክቡ። ኣባሓጎታትኩም ኣብ ገገዛኹም ሓወልቲ ስርሕሎም፣ ብስምኩም ፀሓፉ። ብታሪክ ህዝባዊ ግንባርን ቅርሲ ህዝባዊ ግንባርን ህዝቢ ኤርትራን ግን ይኣክል፣ ይኣክል። ድሕሪ ሕጂ ማንም ሰብ ዋላ ሓንቲ ኣጉዶ መን እዩ ሓደ ብፃይ ተጋዳላይ ሎሚ ውፅዋ ነይሩ ቤት ፅሕፈት ውድብ ህዝባዊ ግንባር ምስ ዋይት ሃውስ እዚኣስ ሓደ ዓይነት ኣገልግሎት ነይርወን ዝብል ኣውፂ ነይሩ። ኣብ ገለ ኮሜንት ፅሒፈ ነይረ። ዋላ ነዘን ከምዚአን ዝኣመሰላ ክንዕቅበን እዩ ዘለና። ህይወት ስለ ዘለወን፣ ህይወት ስለ ዝዘርኣለን። ከምዚ ጓል ቀሺ ኣብ ሳሕል ከይዶም ብኸረምታዊ ማእቶት ድፋዕ ይጽገን ኣሎ። እወ፣ ብኣካል ዝጽግንዎ ኣለዉ። ንሕና ኣብ ሶሻል ሚድያ ግን ንዑ ንዕንዎ ኣለና። ብሓደ ጅግና ተጋዳላይ ዝተሰርሐ ስእሊ ወይ ከዓ ካልእ ኣምጻ ኣቢልካ ናትካ ስእልን ናትካ ስምን ጌርካ ምልጣፍ። እቲ ዝገርመኒ ኣብዚ ስእሊ ኣሎ፣ ብኡ ከምጻ ኣቢልካ ንሓደ ተጋዳላይ ፍርቁ ተጎምፂፁ ፍርቁ ከዓ ደይርአ ጌርካ ተቕርቦ። መን የፍቅድልካ? መን ይፍቅድልካ? ኣበይ ደኣ እዩ እሞ እቲ ምዕቃብ ቅርስን ታሪኽን ዳ? ኣበይ ደኣ ኢና እሞ እዚ ኩሉ ሶሻል ሚድያ ጎረሮና ስጋዕ ነቀዕ ነግዕር ዘለና? ኣእዳውኩም ስጋዕ ድነቀዕ ትፅሕፉ ዘለኹም እቶም ጸሓፍትን ፈረንሳውያን ትበሃሉ። ከልቢ እኮ ውሕ ብል እዩ። ርእዩ ግን ውሕ ክብል ኣለዎ። ጨኒዎ ከዓ ውሕ ድብል ከልቢ። ተምሳልኩም ተምሳል ድሙ፣ ተምሳልኩም ተምሳል ከልቢ ተኮይኑ ብዛዕባ ኣኽላባት ድሌትኩም ክትልጥፉ ትኽእሉ ኢኹም። ተደሊኹም ህበይ ክትልጥፉላ ትኽእሉ ኢኹም። ናይ ውልቅኹም እያ። ተደሊኹም ስም ኣባሓጎኹም ግበሩላ፣ ተደሊኹም ስም ሓትነኹም ግበሩላ፣ እሱ ናትኩም እዩ። ብኩሉ ኣነ ግን ዝብለኩም ዘለኹ ንሓደ ክልተ ሰብ ኣይኮንኩን፣ ልዕሊ 10 ሰባት ኣለኹም ኣብ ቪቫ እንዳኣተኹም ብስእልታትን ብድምፅን እንዳገበርኩም ነቲ ዘየድሊ ቅርስታትና ኣብ ምዕናው ተዋፊርኩም ዘለኹም ኣዳውኩምን ኣእጋርኩምን እንተኣከብኩም ንዓኹም ይሕሸኩም፣ ንዓኹም እውን ንክብርታትኩም ጠቕመኩም። ናይ ነፍሲ ወከፍ ኤርትራዊ ኻይና ተጠንቀቕ ክንብል ዘለና። ብጎኒ ተጻሒፍዎ፣ ብድሕሪት ተጻሒፍዎ፣ ብኻልእ ተለጢፍዎ፣ ካልእ ሕብሪ ለቢሱ፣ እቶም ደልብሱ መልበስዎ፣ እቶም ድሕንጥጡ ከዓ መሓንጠጥዎ፣ እቶም ዋናታቱ። ንዓና ግን ከም ዘለዎ ብህይወቱ ከቕርቡልና ለይትን ቀትርን ጽዒሮም ኣጽኒሖምልና፣ ንሕና ግን ኣብ ምዕቃቡ ግን ዜሮ ኣለና። ሓላፍነትና እዩ ክትብሉ ጸኒሕኩም፣ ግን ኣብ ሓላፍነትና ኣለና የለናን ፈሊጥናስ ዘይፈለጥናስ እንድዒ። ስለዚ ነፍሲ ወከፍ ኤርትራዊ ኣብ ታሪኽን ቅርስን ምዕቃብ ንመጻኢ ወለዶ ኣብ ምምሕልላፍ ግቡእናን ሓላፍነትናን ምዃኑ ክንፈልጥ ግዴታና እዩ። ግቡእናን ሓላፍነትናን ግቡእና ወይ ግዴታና ምዃኑ እንድሕር ንፈልጥ ኮይንና ኸዓ ኣብ ምዕቃቡ እውን ልክዕ ከምኡ ግቡእናን ሓላፍነትናን ምዃኑ ክንፈልጥ ኣለና። ብሽም ሃገራዊ ተባሂሉ ድልየቱ ስም እናለጠፈ በቲ ሓደ ሙዚቃ ገይሩ ሽሙ ሽም ኣባሓጎኡን እንዳጸሓፈ ሽሙ ክዕቢ ብጀጋኑ ላዕልን ታሕትን እንዳበለ ንዑ ከዓ ትም ኢልና ክንሪኦ የብልናን። ታሪክ ህዝባዊ ግንባር ናይ ሓባር እምበር ናይ ውልቂ ነይሩ ተትኸውን ብውልቆም ቀደም ምጸሓፍሉ፣ ብውልቆም ቀደም ምጸሓፍሉ። ስለዚ ነዛ ባንዴራ ሒዝካ ኣብ ጎቦ ምድያብ ተጋሩ እንታይ ገይሮማ? ናይ ትግራይ ገይሮማ። ንሕና ከዓ ልክዕ ዳርጋ ከምኡ ተመሳሳሊ ንደግም ኣለና። ካብቶም ተጋዳላይ ህዝባዊ ግንባር ሽፍታ ድበሉ ካብኦም ዝፍለ ከዓ ይብልናን። ተጋዳላይ ህዝባዊ ግንባር እየ ኢልካ ብሽምካ ናይ ውልቅኻ ትገብሮ፣ በቲ ሓደ ጎምፃፅ ትገብሮ፣ በቲ ሓደ ካልእ ሕብሪ ትውስኸሉ፣ በቲ ሓደ ከዓ ናትካ ስም እንዳባሓጎኻ ስም ትፅሕፈሉ። ኣሳእልካ ድሌትካ ግበር፣ ኣስማትካ ድሌትካ ግበር፣ ተፈላጥነት ክትሕድር ተደሊኻ ብናትካ ውልቂ ግበር። ብህዝቢ ደምፆ ታሪኽን ብህዝቢ ዝዓቀቦ ታሪኽን ቅርስን ግን ምፅዋት ኣሽካዕላል ይኣክል ክብለኩም እፈቱ። ነፍሲ ወከፍና ግን ሓላፍነትና ምዃኑ ክንፈልጥ ኣለና። ናይ ነፍሲ ወከፍ እየ ድብለኩም። ብፍላይ ብፍላይ ሃገራውያን ኢና ትብሉ ትሕቲ ሃገራውነት ዘይገብርዎ ትገብሩ ኣለኹም። ሃገራውያን ኢና ትብሉ ካብቶም ተጻባእቲ ኢልኩም ትምክሕሎም ወይ ዳውን ዳውን ኢልኩም ትጸልእዎም ንስኹም ትድኸፍኣኹም ግብሪ ትገብሩ ኣለኹም። ካብ ጸላእትና ዘይኮነ ካብ ፈተውትና ኢና ለይትን ቀትርን ድቃስ ስኢና ዘለና። እቲ ሓደ ትዕርኻዮ፣ እቲ ሓደ ባላሽዎ፣ እቲ ሓደ ተበልካዮ፣ እቲ ሓደ ብል። ንሕና እኮ ብጻይ ንበሃል ኢና። ኣብዚ ብጻይነት ትርጉሙ ግን ኣይንፈልጦን ኢና። ብጻይነት ብህይወት ትሓልፈሉ ዝሓልፈልካ እዩ። ህይወት ዘይኮነ ዝሓልፈልካስ ሓፍ ኣቢሉ ኣብ ገሃነም እትወካ። ምኽንያቱ ነታ ናቱ ስም ክትዕቢ ዘይሓገዝካዮ ወይ ዘይሓገዝካያ ከምኡታት እዩ ዘሎ ብሶሻል ሚድያ። ሶሻል ሚድያ ዓቕሙ ኣበርክቶ ኣለዎ። ዘይብሉ ኢልካ ጠራዕራዕ ትብል ሰብ ኣነ የለኹን ጥራሕ ኢኻ ክትብል ዘለካ። ሶሻል ሚድያ ዓቕሚ ኣለዎ፣ ሓይሊ ኣለዎ። ነዚ ሶሻል ሚድያ ከሽካዓልል ዝደሊ ኣብ ሓድነት ህዝቢ ምጥማርን ምብታንን ዓቢ ተራ ኣለዎ። የብሉን ኢልካ ትምድርን ትምድር ወይ ትጽሕፍ ትጽሕፍን ግን ንስኻ ኢኻ ደየለኻ ወይ ደየለኺ። ሶሻል ሚድያ መን ምሂዝዎ፣ እንታይ ይጥቀምሉ ኣለዉ ኣዳዕዲዕኻ እንድሕር ትፈልጥ ኮንካ ተራ ኣለዎ። ኣብ ሓድነት ህዝቢ ምጥማርን ኣብ ሓድነት ህዝቢ ምብታንን ግን ዓቢ ተራ ኣለዎ። ከምኡ እንተዘይከውን ቢልዮናት ዶላራት ኣይምሰልዕሉ። ባዕዳውያን ስልዕሉ ኣለዉ፣ ጸላእትና ስልዕሉ ኣለዉ። ንሕና ኸ ዓቕምና ክነበርክተሉ ኣለና። ምስ መን? ምስ ህዝቢ። ኣብ ነንሕድሕድና ሓድነትና ክነትርር ኣለና። መኸተና ክነትርር ኣለና። የብሉን ኢልካ ትግዕር ዘለኻ ናይ ውልቅኻ የብለይን በል። ጽሕፈት ናተይ ቁም ነገር የብሉ። ክንደይ ጸሓፍቲ ሓያላት ግን መልእኽቲ ዘመሓላልፍ ኣለዉ። ናተይ ጽሕፈት ናይ ከልቢ ናይ ድሙ ክትብል ትኽእል ኢኻ። ናይ ኣንጭዋ ናይ ተመን ክትብል ትኽእል ኢኻ። ናይ ሙሉእ ህዝቢ ኤርትራ ግን ውክልና ክትህብ የብልካን ወይ የብልናን። ብዙሓት ኣለዉ ሃገራውያን ነዚ ሶሻል ሜድያ ከም ሕንቅል ሕንቅሊተይ ዝፃወትሉ። ደርሆሲ በምዑድ ደቃ ትፃወት ዝበሃል ምስል ኣሎ። ሃገራዊ ብሃገር ክትፃወት፣ ሃገራዊ ብሓድነት ህዝቢ ኤርትራ ክተሽካዕልል ግን ኣይግባእን እዩ። ነፍሲ ወከፍ ሶሻል ሜድያ ኣነ ዓቕሚ ኣለኒ ዝበለ ዓቕሙ የበርክት ኣሎ። ንዓቕምታቱ ለይትን ቀትርን ከዓ ክፅዕረሉ ኣለዎ። ብረቂቕን ብኣፍልጦን ብንቕሓትን ብውዳበን ክሰርሓሉ ኣለዎ። ንሶሻል ሜድያ ኣብ ረብሓና ክነውዕሎ እንድሕር ንኽእል ኮይንና ከዓ ጠቓምን ሃናፅን እምበር ጎዳኢ ኣይኮነን። ስምካ ናይ ውልቅኻ ክትዕቢ እንድሕር ትፅዕር ኣለኻ ምዃን ተኣቢካ ግን ኣብ ካልእ ዘይተደልየን ሶሻል ሜድያ ክትጥምዝዞ ኣይትፈትኑ፣ ኣይንፈትን ብሓበራ። ብዙሓት ኣለኹም ኣለኽን ኣብ ገለ ሶሻል ሜድያ ምናልባት እቶም ትፅሕፉ ብፍላይ እቲ ትፅሕፍዎ ሳንሱር ግበርዎ። ጥራይ እቶም ንዛረብ ኣይኮናን ሳንሱር ንገብሮ። እቶም ትፅሕፉ ብፍላይ ሳንሱር ግበርዎ። ንህዝቢ እንታይ መልእኽቲ ክተመሓላልፍ ትደሊ? ሶሻል ሜድያ ትርጉሙ እንታይ እዩ? እንታይ ከ ክንጥቀመሉ ንኽእል? እንታይ ከ ንዓና ዘይጠቅም ነገር ኣለዎ? ድሙን ከልብን ኣይጠቕመናን እዩ ንዓና። ንቕሓት ግን ጠቕመና እዩ። ሓድነት ግን ጠቕመና እዩ። ውዳቤ ጠቕመና እዩ። ብልቢ ከዓ ክንሰርሓሉ ኣለና። ለይትን ቀትርን ዓቕምና ክነበርክት ኣለና። ንኽስቶ ንኽስቶ ዝምልከት ኣይኮነን ጉዳይ ሃገር። ኣብ ነፍሲ ወከፍ ዝኽፈል ሰብ የለን። ተወደብ ኣይትወደብ፣ ጥሙር ኩን ኣይጥሙር፣ ጥርኑፍ ኩን ኣይኩን ኣይኮነን። ጉዳይ ሃገር ኢና ንብል ዘለና። ኣብ ግዜ መኸተ ዓቕምኻ ኢኻ ክተበርክት ዘለካ። ኣብ ግዜ መኸተ ዓቕምኻ ኢኻ ክትሳተፍ ዘለካ እምበር ነቲ ዝተገብረን ነቲ ዝገብርን ዲሞራላይዝ ምግባር ካብ ወያነ ንላዕሊ ገለገለ ትፅሕፉ ሰባት ኣለኹም። ዋላ እቲ ፅሑፍኩም ከማን እንተትሕተትሉ ኣይትምልስዎን ኢኹም። ምኽንያቱ ፅሑፋትኩም ከምቲ ንዓኹም ዝርዳእኩም ዘይኮነ ሰብ እውን ካልእ ርዶ እዩ። ፅሒፍኩም እንድሕር ኣብ ሰብ ኣውሪድኩሞ ወይ ተዛሪብኩም እንድሕር ኣብ ሰብ ኣውሪድናዮ እሱ እውን ናይ ገዛ ርእሱ ትርጉም ኣለዎ። ንዕኡ እውን ዋናታት ኣለዎ። በይነየ ኢልካ ኣይትዛረብ እዝኒ ኣለዎ ገረብ ዝበሃል ኣሎ። ንመኸተ ከጓናድብ ዝኽእል፣ መኸተ ከቋናፅብ ዝኽእል፣ ንሶሻል ሜድያ ኣብ ዘይድሊ ነገር ነቲ ዝተጋገየ ተጋግዩ ኢኻ ክትብሎ እምበር ኣይጠቅምን እዩ፣ ዋጋ የብሉን፣ ከምዚ እዩ ዶ፣ ኣነ ኣይጠቅምን እየ፣ ካልእ ኣይጠቅምን እዩ። ንመን ኢልካ ኢኻ ከምኡ ትብል ዘለኻ? ኣነ ኣይጠቅምን እየ ጥራሕ ኢኻ ክትብል ዘለካ። ብዝያዳ ግን እንታይ እየ ድብል? ኣብ ነንሕድሕድና ንምንታይ ኢና ሓድነትን ጥምረትን ንብል ዘለና? ንዓና ክጥዕመና ንመንግስቲ ኤርትራ ድብል ሰብ ከይህሉ። ከም ሃገር ዘይኮነ ከም ህዝቢ ክንህሉ ኣለና። ከም ሃገር ከ ሃገር ኤርትራ ከይተደፍረት ክትነብር ኣለዋ። ቅርስታታ ክዕቀብ ኣሎ፣ ታሪኻ ክዕቀብ ኣለዎ። ንመን? ንዓና። ብመን? ብኣና ክኸውን ኣለዎ። እዚ ኣብ ከምዚ ርቕቕ ዝበለ ምስትውዓል ኣድልየና እዩ። ብፍላይ ብፍላይ እቶም ንፅሕፍ ኢና ንብልን እቶም ንዛረብ ኢና ንብል ግን እቲ ንዛረቦን እቲ ንፅሕፎን እንተፈለጥናዮ ተመራፂ ይኸውን። ናይ ዋዛ ካልእ እዩ። ብዛዕባ ሃገርን ህዝብን እንድሕር ትሕንጥጥ ኣለኻ ግን ዋላ ኣብቲ ናይ መኸተ ግዜ ዓንቀፍቲ ትበዝሑ ሰባት ኣለኹም፣ ፀየቕቲ ትበዝሑ ሰባት ኣለኹም። ኣብቲ ፂቅነትን ኣብቲ ምዕንቃፍን ግን ኢድኩምን እግርኹምን እንተፅረኹም ተመራፂ ይኸውን። ዘይጋገ ሰብ የለን፣ ኩላህና ንጋገ ኢና። ብዝተጋገናዮ ከዓ ክንእረም እዩ ዘለና እምበር ስቕ ኢልካ ብዝተጋገኻዮ ምጥፋእ ኣይኮነን። ኮሜንት መፂኡ ነቲ ኮሜንት ምምላስ ኣይኮነን። ኮሜንት መፂኡ ኮሜንት ምምላስ። ስቕ ኢልካ ሓንቲ ቁንጭል ኣቢልካ ኣምፂኻ ነቲ ኮሜንት ተፈላጥነት ናትካ ንምጥራይ እዚኣ ግበሩለይ፣ እዚኣ ግበሩለይ ኢለ ኣይኮነን ዘሎ። ክንጥቀመሉ እንድሕር ደሊና ሃናፂ ክኸውን ኣሎ። ንረዳዳኣሉ ክንክእል ከ ኣለና። ኣብ ነንሕድሕድና ሓደ ኣካል ክንከውን ኣለና። ንዓና ክጥዕመና ኸ እዩ፣ ሓይልና ክንነብር ኣብዚ ዓለም። ታሪኽና ክንዕቅብ ኣለና፣ ንዓና ክሕሸና እዩ። ዘኹርዕ ታሪኽ ስለ ዘለና እዩ። ቅርስና ክንዕቅብ ኣለና፣ ንመን? ንዓና ክጥዕመና እዩ። ዘኹርዕ ቅርሲ ስለ ዘለና እዩ። ንውሉድ ወለዶ ከዓ ነታ ስእሊ ጥራሕ እንድሕር ሂብካዮ ካብዞም ኣብዚ ዲያስፖራ ዝተወልዱ እኽልቲ እያ። ዓባይ ታሪኽ እያ። ኣበይ ኮይኖም ከም ተሳእልዎ ግለጽ እዩ። እንታይ ዓይነት ህይወት ሕልፉ ከም ዝነበሩ ፈልጥ እዩ። ኣብ እምኒ እንዳበልዑ እንተሪኦም ሲ እንታይ እዩ ዋላ ሓንቲ ምግላጽ ዝበሃል ነገር እዩ። ማዕረ ክንደይ መረት ከም ዝነበረ ኣብ እምኒ እንዳበልዐ ተጋዳላይ እንድሕር ርኢኻዮ፣ ዘይተኣደነ ጉንዲ ተሰኪሙ እንድሕር ኮይኑ፣ ንምንታይ እታ ጉንዲ ትስክማ? ፈሓም ክገብራ ኣይኮነን፣ ህይወቱ ከድሕነላ እዩ። እንታይ በሊዑ ኸ ኣብታ እምኒ ዝበልዓ ቅጫ? መጋየፂ ይኮነን ተጋዳላይ ህዝባዊ ግንባር ተሳኢልዎ እቲ ስእልታት። ንጌፃት ኣይኮነን። ከምዚ ሕጂ ኣብ ቤተክርስትያን ከይድና ስእሊ ቤተክርስትያን ኣብ ክንዲ ጸሎት ንገብር ኣብቲ ቤተክርስትያን ከይድና ንስኣል። እዚ እንታይ ረኣዩ እዩ ዘሎ እቲ ዘመን፣ ረኣዩ ንፍለጡን እዩ። ኣብ ቤተክርስትያን ጸሎት ክትገብር ከይድካ ዋላ ሃለቃ ኹን ዲያቆን ክትስኣል ኣለካ፣ ዋላ ታራ ኹን ክትስኣል ኣለካ። እንታይ ክትስኣል ዲኻ ከይድካ ክትስኣል? ከምኡ እዩ እቲ ዘመን። ረኣዩኒ፣ ረኣዩኒ፣ ፍለጡኒ፣ ፍለጡኒ፣ ረኣዩኒ፣ ረኣዩኒ፣ ፍለጡኒ፣ ፍለጡኒ። እሱ ይኮነን እቲ ሓቂ። ንኽትፍለጥ ካልእ ታሪኽ ናትካ ስራሕ፣ ተምሃር፣ ተመራመር። እቲ ተጋዳላይ ህዝባዊ ግንባር ዝተሰኣሎ ስእልታት ግን ንኽፍለጥ ዘይኮነ ምረትን ቅንጅሕትን መን ከም ዝሰኣሎ ከማን ኣይፍለጥን። ኣበይ ከም ዘለዉ እቶም ሰማእታት እውን ኣይንፈልጦም ኢና። ብህይወቶም ኣለውን የለውን እውን ኣይንፈልጥን ኢና። ግን ንገዛ ርእሱ ሓደ ዓቢ መፅሓፍቲ ስለ ዝኾነ መፅሓፍትና ክንዕቅብ ኣለና። መፅሓፍትና ከዓ ብግቡእ ክንከናኸና ኣለና። ካብ ሎሚ ንደሓር ኣብ ስእሊ ተጋዳላይ፣ ኣብ ታንኪ ናይ ተጋዳላይ፣ ኣብታ ድፋዕ ናይ ተጋዳላይ፣ ኣብ ኣጉዶ ናይ ተጋዳላይ ስምካ፣ ስም ኣቦኻ፣ ስም ሓትነኻ ትፅሕፍ ትሕንጥጥ ብሕጊ ህዝባዊ ግንባር ተሓታት ምዃንካ ብወግዒ ክትፈልጥ ኣለካ። ብወግዒ ካብቶም ሸፋትዮም ተጋዳላይ ህዝባዊ ግንባር ዝብሉ ተፈሊኻ ኣይትረአን ኢኻ። ኣይምልከተኩምን እዩ፣ ኣይምልከተኩምን እዩ። ዋላ እቲ ቪድዮ ኤዲት እንዳገበርኩም ካብቲ ዩቲዩብ ኣምፂኹም ተባላሽዎ ኣለኹም፣ መታን ስምኩም ክትፅሕፍሉ። ቪቫ ቪድዮኹም ንዓኹም ንስድራኹም ጥራይ ይጥቀም። ንዓኹም እንዳባሓጎኹም ተጠቐምሉ። ተደሊኹም ድሙእ ትብሉ፣ ተደሊኹም ኣንጭዋ ትብሉ፣ ተደሊኹም ፈረስ ትብሉ፣ ተደሊኹም እንዳባሓጎኹም ኣኽላባት ትብሉ። ኣብ ናይ ተጋዳላይ ቅርስታት ግን ኣይትተንኩፉልና። ንህዝቢ ኤርትራ ኣይትተንኩፍዎ። ካብቶም ድጉዕሩ ዘለዉ ጽርግያ ጽርግያ ንስኹም ትጸርፍዎም፣ ሓንሳ ኣኽላባት ንብሎም፣ ሓንሳ ውሕውሕ ድብሉ ኣዛብእ ንብሎም፣ እሳቶም ኣብ ቅርሲ ምዕቃብ እሶም ይሕሹ፣ እሶም ይሕይሉ። ብጀካ ናይ ደለዉ ተጋደልቲ ይኹኑ ዋላ ፕሬዚደንትታት ወይ መራሕቲ ይኹኑ ስእሊ የባላሹ እምበር ናይ ተጋዳላይ ህዝባዊ ግንባር ዝነበረ ስእልታት ከቃናብሩን ከባላሽውን ኣነ ኣይረኣኹን ስጋዕ ሕጂ። ዓቕመይ ይሳተፍ እየ፣ ሶሻል ሜድያ ይርኢ እየ፣ ይዕዘብ እየ። ዋላ ከምቲ ድድለ እኳ ብድኽመተይ እንተተረፈኒ ይርኢ እየ። ግን እቶም ዝኸፍኡ ገበነኛታት ኮንኩም ዘለኹም፣ እቶም ሃገራውያን ናይልኩም ስምኩም ክትዕብዩ ለይትን ቀትርን መልሓስኩም ትነቕፁ ዘለኹምን ለይትን ቀትርን ኣእዳውኩም ዓንዲ ይፍደለኒ። እሱ ግን ኣይኮነን እቲ ሓቂ። ሓቂ ሓቂ ንሓቅኻ ኣይትፅልእዎ። ክስቶ ከምዚ ኢላትኒ፣ ክስቶ ከምዚ ኢልኒ፣ ክስቶ ከምዚ ከይትብለኒ፣ ክስቶ ከምዚ ከይትብለኒ ዝበሃል ነገር የለን። ፈቲኻ ከይፈቲኻ እንድሕር ተጋጊኻ ክትቆሕሞ ይደለካ፣ ክትግህፆ ይደለካ። ኣብዚ መን ወዲ መን፣ ወዲ ላም የለ፣ ወዲ ጤል የለ። እታ ዓቕምና ክነበርክታ ብቕንዕና ክትከውን ኣለዋ፣ ብትግሃት ክትከውን ኣለዋ። ኣብ ድፋዕ ኮረውረው ክብሉ ዝሓድሩ ዘሎ ብፆት ገዲፍካ መፂኻ ኣብዚ ስምካ ክትዕብን ድራርካ ክትዕብን ለይትን ቀትርን ኣብዚ ስቕ ክውን ደይክውን ትሰርሕን ትፅሕፍን ዘለኻ እሱ ይኮነን እቲ ሓቂ። ውልቃውነት ኣብ ገዛኻ ተሪፉ እዩ። ውልቃውነት ኣብ ገዛኻ ግበሮ። ብዛዕባ ሃገር እጃም ናይ ሃገር ምልክት እንድሕር ኣለዋ ግን ዋላ ነታ ባንዴራ ኣብታ ትሕቲኣ ስምካ ክትፅሕፈላ ኣይምልከተካን እዩ። ነዛ ኣብዚ ድሕረይ ዘላ ባንዴራ ኣብታ ትሕቲኦም ክትሕንጥጠላ ኣይግባእካን እዩ። ስም ናትካ ስም ክትዕቢ ስራሕ ተምሃር። ተፈላጥነት ክትጠሪ ደፍልጥ ነገር ንቕሓት ወንን። ምስ ደመሙ ምስ ኣኽላባት እናበዓልካ ምፅእ ኣቢልካ ናይ ኣስማት ናትካ ክትጥቀም ነቲ ሓደ ነቲ ሓደ ክትብል ግን ብዙሕ ነገር ይባላሽ ኣሎ። ልዕሊ 10 ሰባት ኣነ ሒዘኩም ኣለኹ። ልዕሊ 10 ሰባት፣ ልዕሊ 10 ሰባት ኣብ ታሪኽ ኣሽካዕላል ትፃወቱ ማለት እዩ። እንተ ብፍላጥኩም እንተ ብዘይፍላጥኩም ኣብ ቅርስታት ተጋደልቲ እንተ ብፍላጥ እንተ ብዘይፍላጥ ትፃወቱን ተሽካዕልሉ ኣለኹም። ዋላ እቲ ደርፍታትና ቅርስታት ምዃኑ እመኑ። ናትኩም ሽም ኣይትፅሓፍሉ ኤዲት ክትገብሩ ተደሊኹም። ቪቫ ኣምፂኹም ናትኩም ሽም ትፅሕፍሉ። ኣዳላዊ ክስቶ ካበይ ኣምፂኻ ኢኻ ኣዳሊኻያ? እንታይ እንታይ ርሂፅካላ? እንታይ እንታይ ርሂፅክላ ኢኻ ኣዳላዊቲ ኣዳላዊ ኢልካ ትፅሕፈላ? ኣዳላዊ ነዛ ቪድዮ እዚኣ ክስቶ ተባሂሉ ሽም ናትካ ኣብኡ ትፅሕፈላ። ብናትካ ሳላ ቴክኖሎጂ ተሰኣነ የለን ኣብ ቪቫ ኣቲኻ ኣነ ክኢላ ናይ ኮምፒውተር የልካ። መን ኣፍቂድልካ? ኣዳለውቲ ኣለዉ፣ ሰራሕቲ ኣለዉ። እሶም ከዓ ዋናታታ ጥራሕ እዮም ዝምልከቶም። ካብ ቦታ ታሪኽ ኣውፂኻ ኣብ ቦታ እንዳ ዲስኮ ኣይትወስዶን ኢኻ። እሱ ንዓኹም ኣይምልከትን እዩ። ስለዚ ካብ 10 ዘይትበዝሑ ሰባት ኣነ ብናተይ ሒዘኩም ኣለኹ። እንተፈሊጥኩም ቀፅሉ፣ እንተዘይፈሊጥኩም ግን ደው ኣብሉ። ኤዲት ዋላ ክትገብሩ ስም ናትኩም ክፀሓፍ ኣይግበን። ኣዳላዊ ኣዳላዊ ድበሃል የለ፣ ኣዳላዊ ድበሃል የለ፣ ወይ ክስቶ እያ ድበሃል ዘሎ። ነዛ ተጋዳሊት ረኣይዋ፣ ነዚ ተጋዳላይ ረኣይዎ፣ ከም ዝመግበሩላ፣ ከም ዝመግበሩሉ፣ ከምኡ ድበሃል ነገር የለ። ስለዚ ሓደራኹም፣ ሓደራ፣ ሓደራ፣ ታሪኽ ምዕቃብካ ነቶም ድጋገዩ ጥራይ ዘሎ ከይመስለኩም። ንሕና እውን ንጋገለና እንድሕር ትም ኢልና ንሪኦም ኮይና። ንሕና እውን ንጋገለና። ንሕና ንጋገ ኣለና። ንኣብነት ተጋዳላይ ከሰተ ሓደ ጨጓር ዳንጋ ከሎ ዝተሰኣሎ ስእሊ ኩሉ ኩሉ ሕጂ በርሽሽ ዝፀንሓኒ ኸውን። እታ ስእሉ እንድሕር ከባላሸየ ኣነ ግን እቲ ብድሕሪት ዝውለድ ዘሎ ውላድ የለን፣ ኣይሪኣን። ስለዚ ሓቅኻ መን ኢኻ ደንጊኹም ትብለይ ትብል ዘለኻ፣ ሓቅኻ ግን ብዝያዳ እቲ ጌጋ ክእረም እንድሕር ኮይኑ ትም ኢልካ ኢኻ ትሪኦ እሞ ከሎ ጋና ከዓ ኣብቲ ድብፃሕ ከይበፅሐ ከሎ ግን እንተ ፍርቂ እንተ ብርብዒ ረኪብናሉ ኣለና። ድሕሪ ሕጂ ግን ብመሰረቱ ዓቀብቲ ንሕና፣ ብኣና ከዓ ክዕቀብ ዘለዎ፣ ብኣና ከዓ ናብ ዝመፅእ ዘሎ ወለዶ ክመሓላለፍ ዘለዎ። ስለዚ ኣብ ኣሳእል ቅርስታትናን ኣብቲ ዝኾነ ስነ ጥበብ ናትና ደርፍታት እውን ዋላ እቲ ፊልምታት ኣስማት ናትኩም ክትፅሕፉ ለይትን ቀትርን ትውዕሉ ኣለኹም። ሓንሳእ ብብጫ፣ ሓንሳእ ብቀይሕ፣ ሓንሳእ ብቀጠልያ ክትብሉ ንሱ ከማን ኣይምልከተኩምን እዩ። ኣብ ዩቱብ ኣሎ፣ ኣብኡ ከይዶም ይረኣይዎ እቶም ዝርእዩ። ካባኹም ንላዕሊ ህዝቢ ኤርትራ ነቅሕ፣ ንህዝቢ ኤርትራ ኣሽካዕላል ኣይትፃወትሉ። ካባኹም ንላዕሊ ህዝቢ ኤርትራ በልሕ፣ ንህዝቢ ኤርትራ ኣሽካዕላል ኣይትፃወትሉ። ኣብ ዩቱብ እንድሕር ኣትዩ ዝኾነት ኣደ፣ ኣቦ፣ ሓው፣ ሓብቲ ድሌቱ ከም ዝርኢ ይፈልጥ እዩ። ንስኻትኩም ኣይኮንኩም ኣስማት ናትኩም ፖስት እንዳገበርኩም ረኣይዋ፣ ረኣይዎ እንዳበልኩም። ኣስማት ናትኩም ካ እንተዘይትፅሕፍሉ እኮ ደሓን እዩ። ምክንያቱ ንሰብሲ ተፍልጡ ደሊኹም ክተንቅሑ ደሊኹም ምበልናኩም። ኣስማት ናትኩም እንዳቃናበርኩም ግን እዚ ናይ ውልቅኹም ትካል ግበሩ። ናይ ውልቅኹም ትካል ከዓ ኣስማት ናትኩም ኣውፅሉ። ኣብ ናይ ህዝብን ሃገርን ታሪኽን ቅርስን ግን ኢድኩም ንላዕሊ ንብለኩም። ናይ ሎም ምሸት ኣርእስትና በዚኣ እያ ክንዛዝማ ኢና። ስለዚ ኣዕነውቲ ታሪኽ ዘይኮንና ዓቀብቲ ታሪኽ ክንከውን ኣለና። ደምሰስቲ ታሪኽ ዘይኮንና ኣመሓላለፍቲ ታሪኽ ክንከውን ኣለና። ስለዚ ናይ ሎም ምሸት በዚኣ ደምሰናያ። ኣዝየ እየ መስግነኩም። ፅን ኢልኩም ዝሰማዕኹምኒ ብልቢ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ንብፃሕኹም። ከምቲ ልሙድ ኩሉ ግዜ ንብሎ፣ ንሕና ክብርን ሞገስን ንሰማእታትና ክንብል ከለና ንመልሓስ ዘይኮነ ብግብሪ ክንሕይኾን ክንቁርጥሞን ይግባአና። ክብርታት ሰማእታት ክንፈልጥ ኣለና። ሞገስ ናይ ሰማእታት ክንፈልጥ ኣለና። ዘኽብርን ዘሞጉስን ክንሰርሕ ናይ ነፍሲ ወከፍ ኤርትራዊ ግዴታትና እዩ። ስለዚ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና መናእስ ሰማእታትና እዮም እሞ ንዕኦም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። የቐኒየለይ። ሓንቲ ሙዚቃ ገይረ ክፋነወኩም እየ፣ ድንጉይ ኢለ ስለ ዝኣተኹ ሎሚ ማለት እዩ። ዓራይ። ኦኬ። ናይ ህይወት ሕሱረት እዩ ንዓኻ። ዙረሙ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ ከም በዓልቲ ዓበይቲ ኻነ ዓበይቲ ዛባ፣ ትሽዓተ ብሄራት ተባዒት ህዝባ። ዙረሙ ሃገርካ ዓመት ተዓዘባ፣ ሃብታም ዝተፈጥሩ ዓድዋ ይዝርዋ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ታቡር ሰዓዲ ጀራዲን ወይና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምኩር። ለምለም እዩ መሬትና። ሰንሒት ማእከል ኣየር ምጭት ክትነብራ፣ ጀዲድ ኢላ በርዒድ መከላ ትቆርጦላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓድዋ ይዝርባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ንጠምት ንደቡብ ጎቦ እምባቴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስእጉት ለምለም መሬት ገዛውቲ ህድሞ። ጎላጉል ጽልዋ ለበጭዋ ሰራይን፣ መረብ ምላይ ዝዓደይ ደምበላሽ ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዝረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓድዋ ይዝርባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስ መንዝላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ደጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዝረሙ ሃገርካ ጽንት ተዓዘባ፣ ሃብታም ብተፈጥሮ ዓድዋ ይዝርባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓደድ መንሱራ፣ ተሰኒዓ ልግደር ክሳብ ዶብ ሑመራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣብ ዓበት ምስራቕ ኣንቆልቁል ቃሩራ፣ ማርታ ተኽላይ ጉልቡብ ማዕሚዶ ናዝሃራ፣ ቀብሪ ወኣቲ ኣልጌነ ገረግር ኣስመራ፣ ዓራት ምስ ሓሊበት ናይ ጀጋኑ ስፍራ። ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓድዋ ይዝርባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዝረሙ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓድዋ ይዝርባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። ትሽዓተ ብሄራትና ተባዕ ህዝባ። ራይ፣ ናይ መወዳእታ ሓንቲ ከጋብዘኩም እየ በዚኣ። ውሑዳት መሳፍንቲ ሰብዓ ናይ ሓፋሽ ኣርዑት ናይ መግዛእቲ ካብ ትጽቢት ሓፋሽ መንጢሎም ኮለስቲ ብጸባይ ወዳ ናይ ሓዘኖም መዓልቲ ብዘየገድስ ኣባይቲ ምዳትና ኣብ ዝተናውሐን መሪርን ቃልስና ሓይሊ ጸላኢ ካብ ሰው ምሒና ሓዳሽ ኤሪትራ ክንሃንጽ ብደምና። ወይልኻ ከዳዕ። ስትራቴጂያዊ ዝላምና ንድሕነት ሰውራና። ነዊሕ እዩ ኢድ ሰውራ ተመጣጢ ኩሉ ብናይ ሓፋሽ ረብሓ ኣይንቕየድን ዝብሉ ኣብቲ ዘይተርፍ በሓር ትዕንድር ዘለኻ ናይ ሰውራ ክትክልዎም ኣለኻ። ናይ ሰውራ ወይ ደልሕመት ቅርባቲ ወይ ግዛዊ ሽመቶ ወይ መሳሓቲ ሓረስቶት ሃገርና በቲ ተሪር ቃልሶም መሬቶም ከም መሳፍንቲ ኣትዮም ኣትዮም